በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሰላም እግዚኣብሔር ኣምላኽ ምሳኹም ይኹን። ዝኸበርኩም ህዝበ እግዚኣብሔር፣ ሓራይ ሎሚ ምስ ሓደ ካብ ኣብ ጉባኤ ናይ ሽወደን ጉባኤ ካህናት ኣብ ዝወዓሉ ጉባኤ ብኣካል ተሳቲፉ ነቲ ዝነበረ ኩነታት ብዝተፈላለየ ክግለጽ ስለ ንሰምዕ፣ እስከ ካብቶም ኣብኡ ዝወዓሉ ኣብ ባይታ ካብ ዝነበሩ እቲ ጉባኤ ከመይ ከም ዝነበረ ምስቲ ኣብ ሜድያታት ዝበሃል ዘሎ እውን እንታይ ምትእስሳር ወይ ከዓ እንታይ ፍልልያት ከም ዘለዎ ከብርሃልና መዘምር ፍቕረማርያም ምሳና ኣሎ። መጀመርያ ብመደብና ብጸሎት ክንጅምር ኢና። መሃሪ ኣምላክ መሃረና፣ ተሳሊ ኣምላክ ሳለና፣ በረኸት ቅዱሳን ይክፈለና፣ ብፍቕርን ሰላምን ሃገርና ህዝብና ይባርኸልና። እግዚኣብሔር ኣምላኽ ኣብ ሰማይ ዘሎ ምሕረት የውርድ፣ ኣብ ምድሪ ዘሎ መዓት ድማ የቑረልና። ኣቡነ ዘበሰማያት ንበል። ሲሳየነ ዘለለትን ሀበነ ወደግለና። ኢየሱስ ክርስቶስ ከመይ ስለ ኃጣውኢነ። እሺ፣ መዘምር ፍቕረማርያም፣ መጀመርያ እዚ ዕድሜና ኣኽቢርካ ኣብዚ ምምጻእኻ ብስም ቅድስት ቤተክርስትያን ብስም ኩሉ ኣማኒ ከመስግነካ ይደሊ። ሕራይ፣ እንታይ ተቐዳመይቲ ሕቶና ብዛዕባ እስኻ ኣብቲ ጉባኤ ናይ ኣቡነ ሲኖዳ ኣብ ዘለዎ ናይ ሙሉእ ውሉደ ክህነት ዝነበረ ኣኼባ ብኣካል ተሳቲፍካ ነርካ ኢኻ። እስከ መንፈስ ናይቲ ሃዋሁ ናይቲ ጉባኤ ብፍላይ ኣብ ምጅማር ከመይ ዓይነት ሃዋሁ እዩ ነይሩ እስከ? ናባኻ ፍቕረማርያም። ትስምዓኒ ኣለኻ? ሕራይ፣ እስከ፣ ወፂኡ ኣሎ እቲ ናይ ኮነክሽን ጉዳይ እዩ ዝኸውን። ስጋብ ዝምለሰና ክንፅበዮ ኢና። ሓፈሻዊ እቲ ናይ ሎሚ ዝግበር ቃለ መሕትት ኩሉ ግዜ እቲ ኣብ ባይታ ዘሎ ሓቅን እቲ ኣብ ንፋስ ኣብ ማስ ሜድያ ዝግበርን ክፈላለ ይኽእል እዩ። ሓደ ሓደ ግዜ ቁኑዕ ዝኸደሉ ኣሎ፣ ሓደ ሓደ ግዜ ተፈላልዩ ዝኸደሉ ኣሎ። ብኡ መጠን ከዓ ነቲ ኣብቲ ህዝቢ ዝተፈላለየ ነገራት ይመጽእ እሞ፣ ከምዚ ነውፂ ዝፈጥሩ ነገራት ኣለዉ እዮም። ሕጂ ነዚኣቶም ንምብራህ እዩ ናይ ሎሚ መደብና ማለት እዩ። መጺኻ ኣለኻ ፍቕረማርያም? እወ፣ ኣጋጣሚ ይቕረታ። ኣራይ፣ ጸገም የብሉ፣ ናይ ኮነክሽን ጉዳይ ከምኡ እዩ። እስከ ሰሚዕኻኒ ዲኻ እታ ዓንተ ወይ ድሓተትኩኻ? እቲ ጉባኤኹም ክጅመር ከሎ ሲ ከመይ ዝበለ መንፈስ፣ ከመይ ዝበለ ሃዋሁ እዩ ነይሩ ኣብቲ ምጅማር ናይቲ ጉባኤ? ኣብዚኣ ተኲርካ ሕጽር ኣቢልካ እስከ ገለጸለይ። እሺ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብመጀመርታ እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ከምዚ ጌርኩም ከዓ ኣቕንዓይ ኣኽቢርኩም ኣብዚ ብምዕዳምኩም ኣዝየ እናመስገንኩ ባቕሺ። እወ፣ ይስማዕ ኣለኹ ድየ? ይስማዕ ኣሎ። እሺ፣ እወ። እቲ ዝነበረ ጉባኤ ክጅመር ከሎ ኣዝዩ ደስ ዘብል መንፈስ እዩ። ናይ ብሓቂ ዝምስገን መንፈስ እዩ። እቲ ኩሉ ንኡስ ሃገረ ስብከት ይኹን፣ እቶም ኣቦታት ይኹኑ ኩሉ ብጸሎት ኣቢልና ቁሩብ ደኣ ረፊድና ነይሩ እምበር፣ ጽቡቕ መንፈስ እዩ ተጀሚሩ። ኣብ ንኡስ ሃገረ ስብከት እውን ጽቡቕ ዝኾነ፣ ኣብ መጀመርትኡ ጽቡቕ ዝኾነ ግርም ኢና ውዒልና ማለት እዩ። እቲ ኪደት ናይ ቤተክርስትያን ከመይ ከም ዝነበረ ኣብቲ መወዳእትኡ ከዓ፣ ኣብቲ መምርሕታት ነይሩ ማለት እዩ። ካብ መጀመርታ ክሳብ እቲ መወዳእታ ናይቲ ኩነታት ናይቲ ቤተክርስትያን እንታይ ከም ዘጋጠሞ፣ ላዕለዋይ መሪሕነትን ጉባኤ ሊቃውንትን እንታይ ከም ዘጋጠሞ ነቲ ኩነታት ገሊጾም ኣብ መወዳእትኡ ሽዑ ኣብ ሕቶታትን ኣብ ርእይቶታትን እዮም ኣትዮም ማለት እዩ። ኣብቲ መጀመርቱ ኣዝዩ ጽቡቕ እዩ ነይሩ። ሓቂ ሓይሽ ናይ ብሓቂ ዝኾነ ንዕኦም ከነጸልሞም ኢልና ወይ ከነብሎም ዘይኮነ ርትዓዊ ኣካይዳ እዩ ነይሩ ማለት እዩ ኣብቲ መጀመርቱ። ጽቡቕ ፍቕረ ማርያም፣ እንድዒ ተኸታቲልካዮ ትኸውን ኢኻ። ናይቲ ጉባኤኹም ዝወዓለ ድምፂ በፂሕና በዚ ሜድያ ሰዲድናዮ ነርና። ኣብኡ ኣዝዩ ብዙሕን በዳህን ተሪርን ሕቶታት ይሕተት ነይሩ እዩ። ከም ዝፍለጥ ከዓ ሽወደን ዳርጋ ጽቡቕ ተቐቢላቶ እያ። ነቲ ዕርቂ ተቐቢሎሞ እዮም። ብዙሕ እዚ ዝበሃል ነገር የለን ዝብል ነይሩ። ሕጂ ምስቲ ሜድያ ዝሰማዕናዮ ብዙሕ ሕቶታት ከዓ ከመይ እስከ ኣብዚ ተኪርካ እስከ ንእሽተይ ግለጽ። እወ ኣባ ቀሺ፣ ኣብዚ ናይ ብሓቂ ብክልተ ኣረኣእያ ዝርእዮ። እቲ ናይ ሽወደን ቀዳማይ ነገር ምስዚ ክኸይድ ዝነበረ ኪደታት ጽምኢ እንታይ ነይርዎም መጀመርያ ነቶም ዝተቐበልዎ ማለት እዩ። ካብ ጽልኢ ንውፃእ እዩ። ካብ ጽልኢ ወላ ሓንቲ ንረብሐሉ መንገዲ የለን። ዝኸሰርናሉ መዋእል ዕድሜታትና ዘሕለፍናዮ ትርጉም የብሉን። ስለዚ ንሕና ኣብ ሓደ ጣውላ መፂና ነቲ ዝነበረ ኩነታት ክለዓል ከም ዘይብሉ ብኡ መንገዲ ክኸይድ ከም ዘለዎ ኢሎም እዮም መፂኦም ማለት እዩ። ንዝነበረ ጌጋታት እንድሕር ክንብል እንድሕር ተኮይንና፣ ነቲ ዝነበረ ጌጋታት እንድሕር ክንገድፎ እንድሕር ክንማጎት እንድሕር ኮይንና፣ ንሕና ህዝብናን ምእመናናን ቤተክርስትያንናን ናብ ጥፍኣት መንገዲ እያ ትኸይድ ዘላ። ስለዚ ንሕና ካብ ኣቡነ ሽኖዳ ኣይንበልፅን ኢና፣ ካብዞም ኣቦታት ከዓ ንበልፀሉ መንገዲ የለን ኢሎም እዮም ነቲ ሓደ መንገዲ ዝተቐበልዎ ማለት እዩ። እቲ ካልኣይ ከዓ ልክዕ እዩ። በቃ ነቶም ናይ በዓል ኣባ ሰመረ ይኹን ናይ ኣባ ተክለ ሃይማኖት፣ እቶም ላዕለዎት ኣብ ጉባኤ ሊቃውንቲ ዝነበሩ ማለት እዩ፣ ክርክር ከም ዝነበሮም፣ ባእሲ ከም ዝነበሮም ንዕኡ ምኽንያት ብምግባር እዮም ኣቐዲሙ ሓበሬታ ናብ ቅድሚ እቲ ኣኼባ ንኡስ ሃገረ ስብከታት ይበፅሖም ነይሩ ማለት እዩ። ስለዚ ካብዚ ዝተለዓለ እዩ። ስለዚ ብፖለቲካ ብጣዕሚ ሰሪሑ እዩ። ሕጂ በዚ እዩ እቲ ውሉደ ክህነት እቲ ክምርምር ኣይከኣለን። ናብቲ ዕርቂ ሰላም መምፅኡ ከም ቅቡል ገይሮም ዝወሰድዎ እዚ እዩ እምበር፣ ብግደ ሓቂ ኣብቲ ብመንፈስ ቅዱስ እንድሕር መርሚርካዮ፣ እዚ ምንም ነገር መሰረታዊ ላዕለዋይ መሪሕነት ኣፍሪስካ፣ ብሕግን ስርዓትን ቤተክርስትያንን ቁነናን ድጉማን እናበልካ፣ ቁነናን ድጉማን ስርዓት ቤተክርስትያን ከይሓለኻ፣ ንላዕለዋይ መሪሕነት ኣፍሪስካ፣ ንዕኡ ተካእቲ ብጉያ ጉያ ኢልካ መሪፅካ ዝግበር ዕርቂ ናይ ብሓቂ ኣዝዩ ዘሕዝን እዩ ማለት እዩ። ዘሕዝን እዩ። ግን ተቐቢሎሞ ዘይኮኑ፣ ነቲ መንፈስ ቅዱስ ዘለዎ፣ ብመንፈስ ቅዱስ ዝምርምር ሰብ እንድሕር ኮይኑ፣ ናይ መንፈስ ቅዱስ ትብዓት ዘለዎ ሰብ እንድሕር ኮይኑ፣ ክምርምሮ እዩ ዝግባእ እምበር፣ ክቕበሎ ሲ በየናይ ብቕዓት እዩ? ስለዚ እዚ እውን ከም ኣባ ቀሺ እንታይ ኣሎ፣ ጎስጓስ ዝተገበረሉ፣ ኣቐዲሙ ጎስጓስ ዝተገበረሉ ነይሩ እዩ። ምክንያቱ ብቴሌፎን ድዩ ብካልእ ድዩ ብዝተፈላለየ ነገራት ኣቐዲሙ ጎስጓስ ዝተገበረሉ እዩ። እስከ እንተ ተረዲኤካ፣ ባእሲ ኣሎ ተባሂሉሲ ጎስጓስ ክግበረሉ ነይሩ ኣቐዲሙ። ኣቐዲሙስ ኣብ በዓል፣ እወ። ከምዞም ጠቐስካዮም ኣብ በዓል ኣባ ሰመረ ኣብ፣ ኣባ ተክለ ሃይማኖት ገለመለ ዘይምርድዳእ ኣሎ እዩ። እዚ ቀዲምካስ ከምዚ ኣብ ፖለቲካ ዝግበር፣ 03 ዝብልዎ ቀዲምካ ወረ ትሰድድ እሞ ሽዑ ብድሕሪኡ ትኣስሮ፣ ወይ ቀዲምካ ወረ ትሰድድ እሞ ብድሕሪኡ ትቐትሎ ገለ ማለት እዩ። ከምዚ ተገይሩ እዩ ኢኻ ትብለኒ ዘለኻ። እዚ እቲ ፖለቲካ ትብሎ ዘለኻ። ኣይኮነን። ማለት እቲኦም ላዕለዎት መሪሕነት ሲ በዓል ምሪጌታ ኣባ መሪጌታ ሲራክ፣ በዓል ኣባ ሰመረ ጸርፊ ዝተሓወሶ ንብፁዕ ኣቡነ ሽኖዳ ምስራሕ ከሊኦሞ ዝብል ብንኡስ ሃገረ ስብከታት ተበቲኑ እዩ፣ ብፍላይ ማለት እዩ ናብቲ ውሉደ ክህነት ማለት እዩ። ዓንቀጽቲ ናይ ሰላም እዮም፣ ንሰላም ምስራሕ ዝኸልኡ እዮም፣ ኣቦና ከዓ ምስዚኦም ክሰርሕ ኣይክእልን እየ ብምባልሲ ኣቐዲሙ እቲ ንኡስ ሃገረ ስብከት ነቲ ላዕለዋይ መሪሕነት እንታይ ኣጋጢምዎ፣ ምስቲ ጉባኤ ሊቃውንቲ ዘይምስምምዑስ እንታይ ኣጋጢምዎ ኢሎም ሲ ኣቐዲሞም ሲ ነቲ ውሉደ ክህነት ንኡስ ሃገረ ስብከት ኣብፂሖምሉ እዮም ኣብ ናይ ሽወደን ማለት እዩ ኣቐዲሞም። ስለዚ ብቐጥታ ከዓ ናብ ምምራፅ ኣትዮም ማለት እዩ። ተረዲኤካ። ደሓን እሱ እወ ቀዲምካስ እሱ እቲ ተቐባልነት ኣብቲ ጉባኤ መፂኡ ተቐባልነት ክረክብ ዝኸኣለ ንሱ እዩ ማለት እዩ። እዚ ከዓ ሕኸኸኒ ክሓከኸካ እዩ። እወ ደሓን ተረዲኤ ኣለኹ። እቲ ቀዲሙ ብዙሕ ወረ ከም ተገብረ ብቴሌፎናትን ገለመለን እዩ። እዚ ንሕና ኣይንፈልጦን፣ ኣብኡ ነርና ኢና። ኣብ ስራሕ እዚ ሓይሽ እዚ ሓይሽ ኢልካ ምዝርራብ ተደይ ኮይኑ ኣብ በዓል ኣባ ሰመረ፣ በዓል መርጌታ ሲራክ፣ ዋላ እቶም ኣባ ተክለ ሃይማኖት ንብል ዘለና ብዙሕ ግዜ ጥፊኦም፣ ብዙሕ ግዜ ደኺሞም ኣብ ሰሙን ሰለስተ ኣርባዕተ መዓልቲ እንዳተኣከቡ ሓያል ስራሕ ዝሰርሑ ነበሩ እዮም። ስሙዝ ከዓ እዩ ዝኸይድ ነይሩ ነገራት፣ ፅቡቅ እዩ ዝኸይድ ነይሩ ነገራት። ግን ጠንቂ ስለተደልየ ኣብ መንጎ እቲ ጉባኤ ደይፈልጦ ብጎኒ ከምዚ ትብለን ዘለኻ ይግበር ነይሩ ማለት እዩ። እዚ ንኩላህና ጋሻ እዩ። ብድኾነ ደሓን ነዚ ናይ ምሕደራ ንጎኒ ግድፍ ኣቢልና፣ እወ ኣብኡ ብዙሕ ነገራት ክበሃል ዝከኣል እዩ፣ ግን ንዑ እስከ ንጎኒ ግድፍ ኣቢልና። ግን ብዙሕ ሃይማኖታዊ ሕቶታት ነይሩ እንድሕር ሰሚዕካዮ ኮንካ ወይ ከዓ ብኣካል እውን ኣብኡ ስለ ዝወዓልካ ማለት እዩ። እስከ ኣብኡ ኣቲኻ ገለ በለና። ንኣብነት ሲ ኩሎም ምቕሬታ እንተዘይሓቲቶም ፍጹም ነዚ ዕርቂ ንቕበለሉ ምኽንያት የብልናን ድብል ተደጋጋሚ ተደጋጋሚ በቶም ኣቦታት ሕቶታት ይቐርብ ነይሩ እዩ። ሕጂ ማዕረ ክንደይ እቲ ቤተ ክህነት ኣብ ከምኡ ረጊፁ ነይሩ? ምስ ብዝሒ እውን ነበረ ቤተ ክህነት ትሪኦ ከለኻ፣ እቲ ዝበዝሕ ቤተ ክህነት ከምኡ ድዩ ዝዛረብ ነይሩ? ዋላስ ውሕዳት ድዮም እቶም ደሓቱ ዝነበሩ? ከመይ ነይሩ? እወ በቐሺ፣ ኣጋጣሚ ንእግረ መንገድና እውን ማለት እዩ፣ ኣብ ብፁዕ ኣቦና ኣቡነ ሽኖዳ እተን ዝቃወማ ዝነበራ ቤተክርስትያን ሲ ሰለስተ ኢና ነርና። ናይ ቅዱስ ሚካኤል፣ ናይ እንዳ ቅዱስ ሚካኤል ኢቶቦሪ፣ ናይ እንዳ ቅዱስ ገብርኤል፣ ከምኡ ከዓ ቅዱስ ገብርኤል ክሊስኒንገ ብሮብ ማለት እዩ። እቲያ ሳልሰይቲ ከዓ ናይ ቅድስት ድንግል ማርያም ቬክሾ። ሕጂ ናይቶም ሰለስተ ኣቦታት ሰለስተ ቤተክርስትያን እዮም ዝቃወሙኒ ኢሎም ማለት እዩ። እተን ዝቃወማ ናይ ቤተክርስትያን ሲ ሰለስተ ዝቃወሙኒ ኢሎም ኣብታ ጉባኤ ኣምፂኦሞ ነይሮም። ብፍሉይ ማለት እዩ። መን ኢኻ ሽምካ፣ ካብ መን ናይ ቤተክርስትያን እንዳበልካ ኢኻ እውን ሕቶታት ንእግረ መንገድና ማለት እዩ። ርእይቶ ክትህብ ከለኻስ ካብ መን፣ ካበይ ናይ ቤተክርስትያን ዝመጻኻ ኢኻ እናበሉስ ኣብ ኣቦና ኣብፂሖሞ ጸኒሖም። ሕጂ እንታይ ኣቐዲሞም ሲ ኩሉ ነገር ይበፅሖም ነይሩ ማለት እዩ። ናብ ኣቦናስ በፂሕዎም እዩ። እተን ሰለስተ ቤተክርስትያን እየን ከዓ ዝቃወመኒ ዘለዋ ኢሎም እውን ኣቦና እውን ተዛሪቦም። ኣዝዩ ክምለስ ዘይክእል፣ በቃ ዘይተመለሰ ሕቶታት ነይሩ። ኣዝዩ ወጣሪ ዝኾነ ሕቶታት። ምኽንያቱ ስለምንታይ ላዕለዋይ መሪሕነት ፈሪሱ ንዝብል ሕቶ ማለት እዩ። ብዘይ ወግዓዊ መንገዲ ንምንታይ ኣውሪድኩሞም? ንምንታይ ከ ኣውሪድኩም ከ ብዘይ ወግዓዊ መንገዲ ኸ ካልኦት መሪፅኩም ተካቲ ጌርኩም? እዚ ከ ስልጣን ኣለኩም ድዩ? ብናይ ቃል ኣዋዲ ፍትሐ ነገስት ከ የፍቅደልና ድዩ? እዚ ምስ ተባሃለ ንንኡስ ሃገረ ስብከት በዓል ኣባ ቀሺ ቢዘንን ኣባ ቀሺ ሙሴን እዮም ነይሮም። ሕጂ እዛ ጉዳይ እዚኣ ኣብ መንጎ ነቲ ዝሓትት ዘሎ እንታይ ንምግባር እዩ፣ ብሎኬራ ምግባር፣ በቃ ምዕፃው ማለት እዩ። እዚኣ ንኣቡነ ሽኖዳ እያ ትምልከት፣ ኣቡነ ሽኖዳ ባዕሎም ክምልስዋ እዮም ይብሉና ነይሮም ማለት እዩ። ነዛ ሕቶ ሕጂ ካብ 6 ሰዓት ተጓዒዝካ ትመፅእ፣ ናይ 5 ሰዓት፣ ናይ 6 ሰዓት ሽግር ቤተክርስትያን ስለ ዝኾነ፣ ቤተክርስትያን ትኸደሎ ዘላ ኪደት ፅባሕ ንግሆ ምእመናን ቤተክርስትያንን ኣብ ዘይትኣምነሉ መንገዲ ልብኻ ዘይመናእልካ፣ ፅባሕ ንግሆ ናብ ዘይተደለየ ነገር ክትኣቱ ኣዝዩ ከቢድ ስለ ዝኾነ ከዓ እዚ ሕቶ ህዝብን ሕቶ ቤተክርስትያንን ስለ ዝኾነ ከዓ ነዚ ሕቶ እዚ ክምለሰልካ ኢልካ መፂኻ ከይተመለሰልካ ክኸይድ ከሎ ብጣዕሚ ዘሕዝን ማለት እዩ። እዚ ናይ ኣቡነ ሽኖዳ እዩ ዝምልከት። ኣቡነ ሽኖዳ እውን ኣብ ማእኸል ይኣትዉና ነይሮም ማለት እዩ። ናይ ምዝራብ መንፈስ ኣይነበረን። ኣብ ማእኸል ሲ እንዳመምፁ እዚ ኣቋርፅዎ ባዕለይ ክምልሶ እየ ይብሉ ነይሮም ማለት እዩ። ኦኬ፣ ሕጂ ፅቡቕ ተረዲኤካ እንድሕር ኮይነሲ እቲ ፈለማሲ ከምዚ ነፂሎም ንሰለስተ ቤተክርስትያን ዝቃወሞ ኣለኽን ተባሂሎም ዳርጋ ምዝራብ ክኸልኡኹም ይደልዩ ነይሮም ማለት እዩ። እወ። ኢመንፈሳዊ እንድዩ። ምክንያቱ ኣይኮነን ሰለስተ ቤተክርስትያን ማለት ኣሽሓት ህዝቢ ብድሕሪኹም ኣሎ። ንሓደ ሰብ እውን መሰሉ ምዝራብ ክትከልኦን ኢኻ። ግን ደሓረይ እተን ሰለስተ ጥራይ ዲኹም ሕቶ ሓቲትኩም ዋላስ እቲ ሕቶስ ዋላ ናይተን ምሳና ኣለዋ ዝብልወን ነበሩ ናይ ኩለን እዮም ኮይኖም? ምክንያቱ ከምኡ ስለ ደስምዕ ነበረ እቲ ድምፂ ማለት እየ። እወ፣ የቐንየለይ። ነይሮም ናይ ማሕበረ ኪዳነ ምሕረት ስቶክሆልም ዝነበሩ ነይሮም። ኣብቲ ማእኸል መወዳእታ ብፍላይ ርእይቶ ተመሳሳሊ ሓደ ዓይነት እንድሕር ተኮይኑስ ርእይቶ ድዩ ሕቶ ኢልዎም ኣባ ቀሺ ቢዘን ማለት እዩ። ዋእ፣ መሰለይ እኮ ክንሓትት ኣይግባኣናን ድዩ ገለ ምስ በሎ ማለት እዩ። ተመሳሳሊ እንድሕር ኮይኑ ኮፈል ኢሎሞ ማለት እዩ። ሕጂ ናይ ብሓቂ ንሕና ከዓ ተሰሚዕና ኣዛርቦ ኢልናዮም። ምክንያቱ ሲ እቲ ዝተቐበሎ ተቐቢልዎ እዩ። ዋላ ሓንቲ ርእይቶን ሕቶን ዘድልዮ ኣይኮነን። እቲ ዘይተቐበሎ ኣካል ግን እኮ ደኣ ከማን ካብቲ መጀመርያ ብፅቡቕ መንፈስ ዝጀመርኩሞ ሲ ብፅቡቕ መንፈስ ክንውዶ እዩ ዝግባኣና እምበር ከተዛርብዎ ክትኽእሉ ኣለኩም ኢልዎም። ሽዑ ተሲኦም ከዓ ተዛሪቡ ማለት እዩ። ንሕና ምስ ናይ ሰሜን ኣሜሪካ ናብ ዕርቂ ሰላም ክመፅእ ከሎ ሲ መጀመርያ ቅድም ቀዳድም እቲ ዝነበሮም ትምህርቶም ስሕተት መዋእሎም ንህዝቢ ዘስሓትዎ እቲ ጌጋ ዝኾነ ትምህርቲ ብዛዕባ ቁኖናን ድጉማን ስርዓት ቤተክርስትያንን ካብ ነዊሕ ኣትሒዞም ካብ ጳጳሶም ክሳብ ዝነኣሱ ዘለዉ ውሉደ ክህነቶም ብምሉኦም ካብ ይቕረታ ኣብ ኣደባባይ ወፂኦም ክሓቱ ክኽእሉ ኣለዎም። ብፅሑፍ ጥራሕ ዘይኮነ፣ ፅሑፍ ኣኻሊ ኣይኮነን። ይቕረታ ወፂኦም ሲ ክሓቱ ክኽእሉ ኣለዎም። ስለዚ በየናይ መንገዲ ኢና ላዕለዋይ መሪሕነት ከዓ ንምንታይ ስለምንታይ ይፈርስ? ጌጋ እንድሕር ሃልይዎ ከዓ እስኻትኩም ዘይኮንኩም ከተፍርስዎ ዝግባእ፣ እንታይ ደኣ ኣነ ንቤተ ክርስቲያናት ክትሕብሩ እዩ ዝግባኣኩም። ቤተ ክርስቲያን ከዓ ቤተ ክርስቲያን ስለ ትፈልጦም፣ ቤተ ክርስቲያን ሓላፍነት ስለ ዝሃበቶም ከዓ ቤተ ክርስቲያን መንገዲ ከዓ ዘተ ጌርካ ድዩ ጉባኤ ጌርካ ድዩ እንታይ ኣጋጢሙ ኢልካ ከዓ ቅድሚ ናብ ምርጫ ምኻድካ ክዕረ ዝግብኦ ክዕረ ምስተኻእለ። እንተዘይኮይኑ ግን ንላዕለዋይ መሪሕነት ኣፍሪስካ ዕርቀ ሰላም ብግቡእ ዘይተፈጸመ ፍጻሜ ጌርካ ናብ ዕርቀ ሰላም ምስ ኦረንታል ተጓይኻ ምፍጻም ሲ እዚ 29 ገጻት እውን ንስኻትኩም ትብልዎ ዘለኹም ደኣ እምበር ክልተ ፓትርያርክ ዝተፈረመ ፌርማ ኣይኮነን። ብቀሺ ሳሙኤልን ብዲያቆን ሳሙኤልን ብቀሺ ሓለፎምን እዩ ተፈሪሙ ዘሎ ኢሎም እውን ሓቲትዎም ማለት እዩ እቲ ዲያቆን። ስለዚ እቲ ሕቶ ሽዑ ናብ እሶም ንዖም ሰለስተ ቤተክርስትያን ኮይኑ ይስምዖም ነይሩ። እንተኾነ ግን እቲ ሕቶ ቤተክርስትያን ሕቶ ብዙሓት ቤተ ክህነት ከም ዝኾነ እዩ። ኣብ መጠረሽታ ኩሎም በቲ ናይ ሰሜን ኣሜሪካ እቶም ወፂኦም ዘለዉ፣ ብፍላይ እቶም ትሽዓተ ወፂኦም ዘለውን ካልኦት ተሪፎም ዘለዉ ዝተረፉ እንተለዉ እንተፃርዮም ወግዓዊ ዝኾነ ይቕሬታ ወይ ከዓ ወግዓዊ ዝኾነ ናይ ምምላስ መንገዲ ከርኢ ኣለዎ ክንቅበሎ እንተኾይንና ድብል መዛዘሚ ሰምዕ ነይረ ኣብቲ ዘረባ። ከምኡ ድዩ ነይሩ? ኩሎም ከምኡ ዲኹም? ኩላኹም እቲ ቤተ ክህነት ኩሉ ከምኡ ድዩ ተሰማሚዑ? ይቕሬታ ግድን ክሓቱ ኣለዎም፣ እንተዘይኮይኑ እቲ ዕርቂ ክንቅበሎ ኣይንኽእልን ኢና ድዩ ነይሩ መደምደምታ ናይተን ቤተ ክርስቲያናት? እወ፣ ኣብቲ መወዳእታ ኣብ መደምደምታ ዝተበፅሐሉ ሕቶ፣ እቲ ሕቶ ብዙሕ እዮም ተሓቲቱ። በዓል ኣባ ቀሺ ገረማርያም ሕቶኦም ዘይተመለሰሎም ነይሩ። ከምኡ እውን በዓል ኣባ ቀሺ ደስበለ ሕቶ እውን ዘይተመለሰሎም ነይሩ። በዓል ዲያቆን ክብረት ሓውና እውን ኣብዚ ምሳና እዩ ዘገልግል ማለት እዩ። ዝሓተቶ ሕቶ እውን ብዝግባእ መንገዲ ኣይተመለሰሉን። ሓፈሻዊ ናይዚ ኩልና ሕቶ ከዓ ኣብ ሓደ ደረጃ ከብፅሓና ዝኽእል፣ ካብ እዞም ንመዋእል ኣትሒዞም ጌጋ ስሕተት ናይ ቤተክርስትያን ዝገበሩ ካብ ኣባ መቃርስ ኣትሒዞም ክሳብ ዝተሓተወት ብምልኦም ይቕረታ ክሓቱ ኣለዎም። ይቕረታ ናይ መፂኦም ኣብ ኣደባባይ ወፂኦም ይቕረታ ክሓቱ ኣለዎም። እዚ እንተ ደኣ ኢሎም ንሕና ናብ ሓደ ቤተክርስትያን ክንምለስ ኢና። ላዕለዋይ መሪሕነት ከዓ ናብ ቦትኡ ክምለስ ክኽእል ኣለዎ። እዚስ ናይቲ ሙሉእ ጉባኤ መዛዘሚ ዝኾነ ሓሳባት እዩ ማለት እዩ። እወ፣ ስለዚ ነዚኣ ተቐቢሎምና እዮም ማለት እዩ። መልሲ ከምፁልና ክሳብ ሕጂ ንፅበዮም ዘለና እዩ። ንኩሎም ይቕሬታ ከሕትቶም እየ። ኩሉ እቲ ተኣሽሙ ከብሎም እየ። ዋላ እቲ መሪሕነት እንኳ ኣርየ ኢሎም ድዮም ቃል ኣትዮምልኩም? እወ፣ ኣብኣ ምክንያቱ ውጥረት ነይሩ እዩ። ነዚ ውጥረት እዚ ንሶም እውን ብብዙሕ መንገዲ እዮም መልሲ ክህቡና ፈቲኖም። ኣቡነ ሽኖዳ ኣባ መቃርስ ናይ ግብፂ ጳጳስ እዮም። ንሶም ይቕረታ ክሓቱ ኣይክእሉን እዮም። ኣሪጎም ስለ ዝኾኑ እውን እቲ ምሕደራ ባዕለይ ሒዘዮ ዘለኹ። እዞም ናይ ጌጋ ትምህርቲ ዝመሃሩ ከዓ ኣባ ቀሺ ገብረ ማርያም እውን ቅድም ኢለ ዘየምፃእክዎም ሕቶ ሓቲቶም ነይሮም ማለት እዩ። እቲ ሕቶ በዓል ቀሺ ዮናስ፣ በዓል ዲያቆን ጆን፣ በዓል ቀሺ ሓዱሽ ናይ ስሕተት ትምህርቲ ይምህሩ ኣለዉ። እዚኦም ኣውፂእናዮም ኢሎም ብቀሺ ቢዘን ወረቐት ፅሒፍናሎም ኣለና፣ ዲያቆን ፀጉ ይቕረታ ሓቲቱ ኣሎ ኢሉ ማለት እዩ። እቶም ካልኦት ከዓ ወረቐት ተፃሒፍዎም ኣሎ ኢሎም ማለት እዩ። ሕጂ ዲያቆን ጆንን ቀሺ ዮናስን ኣቡነ ሽኖዳ ምስ ኣባ መቃርስ ከም ዘየለዉ ኢሎም እዮም ደምዲሞም ማለት እዩ። እስከ ስለዚ ሓንሳብ እስከ ሕራይ፣ ከምዚ ዝበልካዮ እንድሕር ተዛዚሙ፣ እተን ቤተክርስትያናት ብምሉአን ሓቢረን ብምሉኦም እዚኦም ይቕሬታ ክሓቱ ኣለዎም። ምሕደራ በቲ ግቡእ ዝነበሮ ቀዳምነት፣ እቶም ዋላቶም ዝነበሩ ዘይኮኑስ በቲ ዝነበሮ ቀዳምነት ሰፊሕ ምሕደራ፣ ቤተክርስትያናት ዝኣምናሉ ምሕደራ ክጅምሮ እየ፣ ንዖም ከዓ ምሉኦም ወግዓዊ ይቕሬታ ወይ ከዓ ወግዓዊ ውግዘት ክገብር እየ ኢሎም እዮም ከይዶም። ኣቡነ መቃርዮስ ከዓ ናይ ግብፂ ስለ ዝኾኑ፣ በቃ ብዛዕባኦም ምዝራብስ ኣየድልየኩምን፣ የለውን ምሳና ዝዓይነቱ እዩ ወይ ኣሪጎም እዮም ኢሎምኹም እዮም ከይዶም። ሕጂ ብዚኣ ንእሽተይ ቪድዮ እሞ ከርእየካ፣ ናይ ትማሊ ናይ ሽወደን ጉባኤ ከመይ ከም ዝነበረ ኣብ ባይታ ክገልፅዎ ከለዉ እንታይ ከም ዝመስል እሞ ከርእየካ፣ ሓሳብካ ክትበኒ ኢኻ። እሺ። ሽወደን ምስ ኣተው ብፁዕ ኣቦና ኣጋጣሚ ንኡስ ሃገረ ስብከት ናይ ሽወደን እውን ጉባኤ ፀዊዑ ነይሩ ከም ዝረኣኹሞ። ጉባኤ ፀዊዑ ነይሩ። ብኣካየድቱ በዓል ቀሺ ቢዘንን ኣቦ ቀሺ ሙሴን ኣቦ ወንበር ጸሓፍትን ዝነበሩሉ ጽፉፍ ጉባኤ እዩ ነይሩ ናይ ሽወደን። ወል ንጽቡቕ ተዘይተዓዲልካ ግን ኣይተዓደልካን ማለት እዩ። ኣእምሮኻ ንኽፍኣት እንድሕር ተዓዲሉ ዕድለኛ ኣይኮንካን ማለት እዩ። ኣብ ኣኼባ ትእከብ ዲያቆን መዳ፣ ኣብ ኣኼባ ብምንታይ ዛዚምካዮ እቲ ኣኼባኻ፣ ኣብ መወዳእታ እንታይ ኢኻ ኣስሊጥካ ኢኻ ትበሃል እምበረይ፣ ኣብ ኣኼባ ዘይምስምማዕ ከጋጥም ምንም ማለት ኣይኮነን። መላእኽቲ ኣይኮናን። ኣብቲ ኣኼባ ሕቶ ኣለዓል ነይሩ፣ ትርር ዝበለ ሕቶታት። እወ፣ ዘይምስምማዕ ነይሩ ዶ? ኦፍ ኮርስ። ኣኼባሲ ንምንታይ ዲኻ ትእከብ? ሽወደን ምስ ኣተው ብፁዕ ኣቦና ኣጋጣሚ ንኡስ ሃገረ ስብከት ናይ ሽወደን እውን ጉባኤ ፀዊዑ ነይሩ ከም ዝረኣኹም። እዮም ኣቦታትና ተማሕፂኖምን ኣዚዞምን ዘለዉ እሞኒ፣ ብዝተኻእለ መጠን ንሽዑ ግዜ ምስ ተኸታታሊ መደብ እስከ ካልኣይ ቤተ ክርስቲያናት። ክደግመልካ እየ እዛ ቪድዮ። ሽወደን ምስ ኣተው ብፁዕ ኣቦና እውን ጉባኤ ፀዊዑ ነይሩ። ከም ዝረኣኹሞ ጉባኤ ፀዊዑ ነይሩ። ብኣካየድቱ በዓል ቀሺ ቢዘንን ኣቦ ቀሺ ሙሴን ኣቦ ወንበር ጸሓፍትን ዝነበሩሉ ጽፉፍ ጉባኤ እዩ ነይሩ ናይ ሽወደን። ወል ንጽቡቕ ተዘይተዓዲልካ ግን ኣይተዓደልካን ማለት እዩ። ኣእምሮኻ ንኽፍኣት እንድሕር ተዓዲሉ ዕድለኛ ኣይኮንካን ማለት እዩ። ኣብ ኣኼባ ትእከብ ዲያቆን መዳ፣ ኣብ ኣኼባ ብምንታይ ዛዚምካዮ እቲ ኣኼባኻ፣ ኣብ መወዳእታ እንታይ ኢኻ ኣስሊጥካ ኢኻ ትበሃል እምበረይ፣ ኣብ ኣኼባ ዘይምስምማዕ ከጋጥም ምንም ማለት ኣይኮነን። መላእኽቲ ኣይኮነን። ኣብቲ ኣኼባ ሕቶ ኣለዓል ነይሩ፣ ትርር ዝበለ ሕቶታት። እወ፣ ዘይምስምማዕ ነይሩ ዶ? ኦፍ ኮርስ። ኣኼባሲ ንምንታይ ዲኻ ትእከብ? ዘይትሰማማዓሉ ነገር ብሓደ ኣሰማሚዕካ ሓባራዊ ዝኾነ ኣረኣእያ ሒዝካ ንክትከይድ እምበረይ፣ ዘዘራርብ ኢሹ ተዘይሃልዩ እኮ ወላ ሓንቲ ኣኼባ እውን መሰረቱ ኣይደልን እኮ እዩ። ሶ ነታ ዝነበረት ንእሽትለይ ሞመንት ተቐዲሑ ወፂኡ። ብጣዕሚ ዘሕዝነካ፣ ብጣዕሚ ዘሕዝነካ ተቐዲሑ ወፂኡ። ባይ ዘ ወይ ኣብዛ ኣነ ከይጠቐስኩ ክሓልፍ ኣይደልን። ካብቲ ዘሕዝን ኣብ ሃገረ ስብከት ናይ ኣውሮፓ እውን ኣጋጢሙ ነይሩ እዩ። ቅድሚ እዚ ምሕደራና ምፅራዩ ኣብ ሃገረ ስብከትና ዝግበር ዝርርብ ሓደ ግዜ ዝጓሃናሉ ሽዱሽተ ሰብ ጥራሕ፣ ሽዱሽተ ኣካየድቲ ናይ ሃገረ ስብከት ዘለዎ ኣኼባ ጥራይ ተቐዲሑ ናብ ናይ ህግደፍ ሚድያታት ወፂኡ ነይሩ። ካብ ሽዱሽቲኦም ሓደ ሰብ እዩ ገይርዎ ማለት እዩ። እሞ ናብ ናይ ህግደፍ ሚድያታት። ይቕረ ፍታሕ ዝነበሮ ጉባኤ እዩ ነይሩ። ኣዝዩ ኣዝዩ ዘሐጉስ እዩ ነይሩ። ንኡስ ሃገረ ስብከት ናይ ሽወደን ነዚ ሒዝዎ ዘሎ ጽፉፍ ኣሰራርሓ ከምኡ ኣቢሉ ክቕጽሎ ከዓ ንምሕጸን ማለት እዩ። ሽወደን ወድ ሕራይ፣ ንጽርቲ እንተ ደኣ ኮይና፣ ከምዚ ክንሰምዓ ዝጸናሕና፣ እወ፣ ሕቶታት ነይሩ እዩ፣ ደይምስምማዕ ነይሩ እዩ፣ ግን መጠረሽስ ብጽቡቕ እዩ ተወዲኡ። ከምኡ ዝበለ ጉባኤ የለን ኢሎም ክድነቕ እዩ ጸኒሑ እቲ ዝነበረ ጉባኤ። ሕጂ እስኻ ኸኣ ትብል ዘለኻ፣ እቲ ጉባኤ መጠረሽትኡ በዳሂ ስለ ዝነበረ፣ ኣቡነ ሲኖዳን ክምልስዎ ስለ ደይከኣሉ፣ ኣብቲ ናህና ሓሳብ ርዒሞም፣ ኩሎም እቕሬታ ክሓትቶም እየ፣ እቲ ምሕደራውን ከዕርዮ እየ፣ እዚ ክገብር እየ ኢሎም ከም ዝኸዱ ኢኻ ትነግረኒ ዘለኻ። እስከ ነዚኣ ክትሰምዓ ከለኻ እንታይ ይስምዓካ እስከ? ክሰምዓ እንድየ ጸኒሐ። ናይ ብሓቂ ኣብ ኲናት ዘይወዓለሲ በሊሕ ይበሃል። እንታይ ክብል ጸኒሑ ዲያቆን ሓውና? ኣብ ንጽቡቕ ዘይተዓደለሲ ኣይተዓደለን ኢልዎ። ንኽፋእ ክሰምዕ ኢሉ ወይ ንኽፋእ ተዳልዩ ዝመጸ ግን ኩሉ ግዜ ንጽቡቕ እውን ኣይሰምዕን እዩ ዝዓይነቱ መንገዲ እዩ ዘስምዕ ነይሩ። ብጣዕሚ እዩ በቃ ብፍሪኦም ኢኻ ትፈልጦም። ዋላ እቲ ብቐዳማይሲ ክከታተሎ እንድየ ቀንየ ኣባ ቀሺ ብዛዕባ እቲ ጉባኤ ናይ ቤተ ክርስቲያናት ኪደት ኣብ መንጎ ኣበ መቃርስን ኣቡነ ሽኖዳን እቲ ኪደት ማለት እዩ። እቲ ናይ ዕርቂ ሰላም ብኸመይ ተፈጺሙ? እቲ ጉባኤ ኣብ ዕርቂ ኣብቲ ላዕለዋይ መሪሕነት ጉባኤ ሲ ብኸመይ እዩ ተፈጺሙ? ኣብኡ ናይ ቤተ ክርስቲያንና ሕጊ መእሰር ኣሎ። ኣብቲ ሕጊ መእሰር ክዛረብ ዝግብኦ ዳርጋ ከምዚ ዲያቆን ጆን ቆጽለ መጽሊ ዝበሎ ዘረባ እዩ ዘምጽእ ነይሩ ማለት እዩ። ምኽንያቱ ሲ ኣቡነ ሽኖዳ፣ ኣባ መቃርሲ ንኣቡነ ሽኖዳ ከይደ ምጻእ ኢሎምንስ ከይሞትኩ ከለኹ ክስዕመካ፣ ናይ ብሓቂ ትሕትና ገለገለ። እቲ መልእኽቱስ ብጣዕሚ በቃ እምበርከ ናይ ቤተክርስትያን ኣመሓዳሪ ከምዚ ዓይነት ነገር ሲ እንድዒ ቤተክርስትያን ማዕረ ክንድዚ ኣብ ከምዚ ደረጃ ድያ ወዲቓ ኢልካ ኢኻ ትሓዝን በቲ ሓደ ወገን ማለት እዩ። ዘሕዝን እዩ በቃ። ሕጂ እዚ ንጽቡቕ ኣይተዓደለን ኣይተዓደለን እዩ። ሓደ እቲ ናይ ቤተክርስትያን ኣብኡ ስለ ዝነበርና ኣብኡ ስለ ዝወዓልና ትረፍ ናይ በዓል ካሳሁን ከማን 90 ሚእታዊት ተቐቢለየ ኢሉ። 10 ሚእታዊት ዘይተቐበልኮ ኢሉ። 10 ሚእታዊት እስኪ ደሓን ኢልዋ። እቲ 10 ሚእታዊት እውን ክገልጾ ኣይከኣለን ማለት እዩ። እቲ 90 ሚእታዊት ሲ ተቐቢልናዮ ኣለና ክብል ከሎ ሲ እንታይ እቲ ጽቡቕ 90 ሚእታዊት ከብርህዎ ወይ ከማን ኣይከኣሉን ንባዕሎም ማለት እዩ። እቲ 10 ሚእታዊት ከ እንታይ እዩ ዝጎድሎም ማለት እዩ? ሓፈሻዊ እቲ ሕቶ ኣይተመለሰን። ንኩልና ንፁር ክኸውን እቲ ዝተሓተተ ሕቶ ኣይተመለሰን። ንኩሉ እንዳቦል እዮም ከይዶም። ኣቡነ ሽኖዳ ሕቶ እውን ተሓቲቶም እዮም። ተወሳኺ ሕቶታት ተሓቲቶም ነይሮም እዮም። ዘይተመለሰ ሕቶ ብጣዕሚ ገሪምኒ። ኣባ መቃርሲ፣ ንክቡር ኣቡነ ሽኖዳ ማለት እዩ። ኣባ መቃርሲ ናይ ምንፍቅና ትምህርቲ ናይ ሰሜን ኣሜሪካ ይምህሩ ከም ዝነበሩስ ተኣምኑሎም ዶ ተባሂሉ እቲ ሕቶ ተሓቲቱ እዩ ማለት እዩ። ካብ ስሕተት ጌጋ ትምህርቲ ከም ዝነበሩ። ነዛ ሕቶ እዚኣ፣ ነዛ መልሲ እዚኣ መልሲ ዝመለስዋ ግን ብጥቕልሉ ንሕና፣ ኣነ ካብ ቀደሞም ይፈልጦም እየ። ኣነ ከዓ ካብታ ኦረንታል ኣብታ ዕርቂ ዝመፃና ኣላ ካብኣ ንደሓር ጌጋ ስሕተት ትምህርቲ ዝመሃሩ እንድሕር ኮይኖም ኣምፁለይ። ቅድሚኡ ዝነበረ ግን፣ ናይ ቅድሚኡ ዝነበረ ግን ክዕፆ ኣለዎ ዝዓይነቱ መልእኽቲ እዮም የሕሊፎም። ሕጂ ከሰማምዓና ዘይከኣለ ከዓ እዚ እዩ ማለት እዩ። ስለዚ ኩልና ብሓንቲ ድምፂ ኣብ ሓንቲ መንገዲ ዝመፀና ከዓ ይቕረታ ክሓቱ ኣለዎም። ምክንያቱ እዚ ካብዚ ንደሓር ዝበሃል ይተዓቀብ ዝበሃል ኣብ ሃይማኖት ተራእዩን ተሰሚዑን ኣይፍለጥን እዩ። ቤተክርስትያንና ዓበይቲ ጉባኤ ሰለስተ ጉባኤ ትቕበል ማለት እዩ። ስለዚ ንጌጋ ትምህርቶም ናይ ስሕተት ዝኾነ ትምህርቲ ዘይቤተክርስትያናዊ ዝኾነ ስሕተት ትምህርቲ መጀመርያ ጌጎኦም ክኣምኑ ክእሉ ኣለዎም፣ ክርትዑ ክእሉ ኣለዎም። ተረቲዖም ብድሕሪኡ ንትምህርቶም ተወጊዙ ንሶም ከዓ ይቕረታ እንተ ደኣ ሓቲቶም ኣብ ሓደ ቤተክርስትያን ይመፅእ። ይቕረታ እንተ ደኣ ዘይሓቲቶም ከዓ ንሶም ከዓ ቤተክርስትያን እናነበዐት ብልህውህና እናበለት ትውግዞም ማለት እዩ። ብውግዘት እያ ትፈልዮም። ስለዚ ነዚ ሕቶ እዚ ክምልስዎ ይከኣሉን። ስለዚ ነዛ ይቕረታ መንፈስ ከዓ ነዚኣ እያ ተቢሎም። ኣብዚኣ ኣባ ቀሺ ምድንጋር ከይፍጠረና፣ ኣባ ቀሺ ነጋሲ ኣዝዩ በዳሂ ዝኾነ ነቦና ክምልስዎ ዘይከኣሉ ምስ ሙሉእ ዶኮመንት ክሳብ ክምልስዎ ዘይከኣሉ ሱቕ ክሳብ ዝብሉ እዮም ገይሮሞም ኣባ ቀሺ ነጋሲ ማለት እዩ። ምክንያቱ ነዚ ናይ ቤተክርስትያናዊ ዝኸይድ ዝነበረ ኪደት ኩሉ ምስ ሙሉእ ዶኮመንቱ ክምልስዎ ይከኣሉን ማለት እዩ። ስለዚ ክሳብ ናብ ምንፅርፃር ኣትዮም ኣቡነ ሽኖዳ ኣይፈልጠካን እየ፣ ምሳናይ ዲኻ ኣፍልጥ፣ ምስ መን ኢኻ፣ ካብዚ ቤተክርስትያን እውን ውፃእ ማለት እዩ። ኣብዚ እዮም ተሳሒቦም ነይሮም። ኣብታ መወዳእታ ከዓ ናብ ዕርቀ ሰላም ፅቡቕ ተወዲኡ ጣቃዒ ዝነበሮ ነገራት ይቕረታ ስለተናሃሂሮም ስለ ዝነበሩ እምበር ኣባ ቀሺ ነጋሲ ይቕረታ ሓቲቶም እውን ክስታይ ኣቢሎም ኢሎም ንሰብ ምድንጋር ክፍጠር ከም ዘይብሉ ማለት እዩ። ኣነ እውን ክሓተካ እንደ ሓሲበ ፍቕረ ማርያም ኣምፂእኻያ ባዕልኻ። ሕጂ ድሓር ክሓተካ እየ ከይንርስዓ። ግን ኣብታ ቀዲምካ ድበልካያ ክምለስ፣ ኣቡነ ሲኖዳስ ኣቡነ መቃርዮስ ቀደም ክሕደት ይምህሩ ከም ዝነበሩ ዝፈልጥ እዮም ኢሎምኹም። ግን ካብዛ ናይ ሕጂ እምበር ኣቡነ መቃርዮስ ናይ ግብፂ እዮም ገለ ይደፉ። ናይ ግብፂ ምስ ግብፂ ፀገም የብልና። ናይ ግብፂ ምዃኖም ዋላ ሓንቲ ቅሬታ ድሕቶም ኣይኮነን፣ ተኣሽሙ ድሕቶም ኣይኮነን። ግን ዘይ ኦርቶዶክሳዊ ትምህርቲ ንግብፂ ዝምልከት ይኹን ንኩላህና ኦሪየንታል ዝምልከት ዘይ ኦርቶዶክሳዊ ትምህርቲ ይምህሩ ከም ዝነበሩስ ኣቡነ ሲኖዳስ እፈልጥ እየ። ድሕሪ ሕጂ ጥራይ ካብዛ ናይ ሕጂ እያ ተገድሰኒ ንዓይ እምበር፣ ግን ከምዛ ዓይነት ትምህርቲ ይምህሩ ከም ዝነበሩስ እፈልጥ እየ እዮም ኢሎምኹም። እወ፣ ብሃይማኖተይ እውን ኢሎም፣ ብሃይማኖተይ ሲ ኣነ ብስጋ ተሰዲደ ብመንፈስ፣ ብነፍሰይ እውን ክስደድ፣ ካልኣይ ክስደድ ኣይደልን እየ። ልዕለይ ሃይማኖተኛ ኣይትኾኑ እዮም ኢሎምና ማለት እዩ። እንታይ እዩ እቲ ኣቡነ መቃርዮስ ዘይ ኦርቶዶክሳዊ ትምህርቲ ዝምህርዎ ነበሩ ኸ? ክጠቕስዎ ኣይከኣሉን። እንድሕር ዘይ ኦርቶዶክሳዊ ትምህርቲ ትምህር ነርካ ኸ፣ ንምንታይ እዩ ቅድሚ ሕጂ ዘየገድስ እንድሕር ኮይኑ ሲ ንኣብነት ጉባኤ ሊቃውንቲ ንምንታይ ቆይሙ ደኣ? ነናይ ክምርምር ድዩ ቆይሙ? ነቲ ቀዲሙ ዝተምሃረ ትምህርቲ ዘይ ኦርቶዶክሳዊ ትምህርቲ ዝምህርዎ ሒዞሞ ዝፀንሑ ዕላማ ነዚ ንምእላይ ዶ ኣይኮነን ደኣ ጉባኤ ሊቃውንቲ ቆይሙ? እንድሕር እዚ ኣኾን ናይ ፅንሓልና፣ ድሕሪ ሕጂ ካብዛ ሰዓት እዚኣ ግን ከይምህሩ ጥራይ ድብል ተኮይኑ ሲ፣ ስለምንታይ ዳ ንዓላ ብቐሸናስ ዲያቆን ጆን ክትብሎ ፀኒሕካ፣ ዲያቆን ፀጉ ክትብሎ ፀኒሕካ፣ ንዖም ዳ ስለምንታይ ከምኡ ደይተባሃሉ? ንምንታይ? ምክንያቱ ድሕሪ ሕጂ ገለ ነገር ከይትምሩ፣ ሕጂ ግን ቀጽሉ ደኣ ንምንታይ ደይተባህሉ? ስለምንታይ ደኣ ምሳና የለውን፣ ወረቐት በጺሕዎም እዩ፣ ገለ መለ ኢሎም ደኣ ዝዛረቡ? እስከ እዚኣ ሕጽር ኣቢልካ መለሰለይ፣ ብድሕሪኡ ቅጽል እየ ሕቶ። እወ፣ ብቐሺ ኣብዚ ነዚ ንሳቶም ኣባ መቃርስ፣ ናይ ኣባ መቃርስ በዓል ኣባ ቀሺ ገብረ ሚካኤል ዘለዎም ኣፍሊጦም እዮም፣ ሓቲቶም እዮም። እዞም ሰባት እዚኦም ኣቐዲሞም ምሳና ከም ዘየለዉ ኢሎም እዮም ደምዲሞሞ ማለት እዩ። ክኸዱ እውን እቲ ዕርቀ ሰላም እውን ንሳቶም ከምዚ ሕጂ ኣብዚ ዕርቀ ሰላም ዝከራኸሩ ዘለዉ እሶም ከዓ ይከራኸሩ እዮም ነይሮም። ነቲ ዕርቀ ሰላም ሲ ጠቕላላ ካብ መጀመርትኡ ኣይተቐበልዎን። ዘይተቐበልዎ ስለ ዝኾኑ ከዓ ኣባ መቃርስ ከዓ ኣፍሊጦም እዮም ማለት እዩ። ሓቢሮምና እዮም፣ በዓል ኣባ ቀሺ ገብረ ሚካኤል ሓቢሮምና እዮም ኢሎም። ዘይተቐበልዎ ምዃኖም? እወ፣ ነቲ ዕርቀ ሰላም ሲ ካብ ቀደሞም ዓንቃጺ እዮም ነይሮም። ብፁዕ ኣቡነ መቃርዮስ ማለት ድዩ? እወ፣ ብፁዕ ኣቡነ መቃርዮስ ንሕና ኣይኮኑን። ነቲ ዕርቀ ሰላም ንክመፁ ሲ ናብዚ ምስ ኣቡነ ሽኖዳ ክንዕረቕ ሲ ኣይደለዩ። እዚ ኩሉ ትብለኒ ዘለኻ ዘይሰማዕናዮ እዩ። ኣቡነ ሲኖዳ ኢኻ ትብለኒ ዘለኻ። ሕጂ ምስ ኣቡነ መቃርዮስ ሲ ናቲ ዕርቂ ስለ ደይደለይዎ፣ ስለዚ እሶም ናይ ግብፂ እዮም፣ ግደፍዎም። ነቲ ዕርቅስ ኣይደለይዎን። That's why ኣነ ብል ነይረ ቅድሚ ሕጂ ትሒዘ፣ ነቲ ዕርቂ ክፍርሙሉ ማሕተምን ክገብሩሉ ኣብ 30 ገጽ ኣይደለዩን፣ ምኽንያት ኣይኣመኑሉን። እዚ ርግጸኛ ኮይነ እየ ዝፈልጦ፣ ኣብኡ ስለ ዝነበርኩ። ኣቡነ ሲኖዳ ብኣፎም ከምዚ፣ ብልሳኖም ከምዚ ከም ዝበሉ ግን ንመጀመርያ ግዜ ሕጂ ካባኻ ሰምዖ ኣለኹ ማለት እዩ። ሕጂ ብጣዕሚ እዩ ዘገርም። ኣቡነ መቃርዮስ እንድሕር ኣይደለይዎን ደኣ፣ ንምንታይ ደኣ እዩ እቲ ዕርቂ ምስ ኣቡነ መቃርዮስ ዝበሃል ዘሎ ደኣ? ኣብታ ናይ ኦሪየንታል፣ ኣብተን 10 ምንም ትርጉም ደይብለን 10 ወረቓቕቲ ነይረን፣ 10፣ I mean፣ 10 ነጥብታት ነይረን። ኣብአን ግን ዋና ወኪል ኮይኖም ኣቡነ መቃርዮስ እዮም ምስ ኣቡነ ሲኖዳ ፈሪሞም። ግን እተን ወረቐተት እየን ዘዚ ዕርቂ ውሕስነት ክኾና ኣይክእላን እየን፣ ምኽንያቱ ዋላ ሓንቲ ትሕዝቶ የብለንን። ግን ዋላ ትሕዝቶ ይሃልወን፣ እንድሕር ደኣ እሶም ነዚ ዕርቂ ኣይደለይዎን፣ ዘይቅበልዎ እንተ ደኣ ኮይኖም ኣቡነ መቃርዮስ ነዚ ዕርቂ፣ ንምንታይ ደኣ እዮም እሶም ፈሪሞም? ንምንታይ ከ ደኣ ሽም ኣቡነ መቃርዮስ ኣብ ኩሉ ይጸዋዕ ኢሎም ደኣ? ብጣዕሚ ኣባ ቀሺ ዝገረመትና ንዓና እውን ንሳ እያ። ምኽንያቱ ኣባ ቀሺ ገብረ ማርያም እውን ኣብዚኣ ሕቶ ዝሓተቱ ንሳ እያ። ነታ ሕቶኻ ንሳ ኸዓ ብጣዕሚ እዩ ዘሕዝን። ንምንታይ ኣባ ቀሺ ነጋሲ ነይሮም እዮም ማለት እዩ፣ ካብቶም ምሳኹም ላዕለዋይ መሪሕነት ማለት እዩ። ስለምንታይ ብዲያቆን ሳሙኤልን ብቀሺ ሓለፎምን እቲ ናይ ክልተ ጳጳሳት ክታም ዘይተነበረ ምስ ተባሃለ ክንበብ ከሎ እውን ኣባ ቀሺ ሓለፎም እዮም ኣንቢቦሞ ማለት እዩ። ስለምንታይ ዘይተፈረመ ምስ በልዎም፣ ነዛ ሕቶ ኣቡነ መቃርዮስ ናይ ግብፂ ጳጳስ እዮም፣ ክፍርሙ ይክእሉን እዮም ኢሎም እዮም ኣብዚኣ መደምደምታ ሂቦማ። እወ፣ እዚኣ ሰሚዐያ እየ ኣብታ ድምፂ። ምኽንያቱ ድምፂ ብምሉእ ይሰማዕናዮን፣ ብዙሕ እዩ ነይሩ እቲ ድምፂ፣ ብምሉእ ይሰማዕናዮን። እተን ፈለማ ደረኸብኮን ክልተ ሰለስተ ምስ ኣበልኩ፣ ብድሕሪኡ ዝመፀኒ ኣይሰማዕኩዎን፣ ኣብኡ እዩ ዘሎ ማለት እዩ እቲ ኩሉ ትብልዎ ዘለኻ። ኣብቲ ዕርቂ ክፍርሙ ኣይደልዩን እዮም፣ ምኽንያቱ ግብፃዊ እዮም። ግብፃዊ እዮም። እዚ ማለት ኣብ ናይ ኤርትራ ኢድ የብሎምን እዩ። ንምንታይ ድኦም ትማሊ ምህለላ ኣዊጆም ኣቡነ መቃርዮስ ኢሎም? ድሕሪ ናይ ግብፂ ኮይኖም ዳ ንግብፂ ዶ ኣይኮነን ምህለላ ክእውጁላ ዝግብኦም? ንምንታይ ድኦም ምህለላ ኣዊጆም ምስ ኣቡነ ሲኖዳ ኮይኖም ኢሎም? ናይ ክልቲኦም ማሕተም ዝሓዘ ወረቐት ከዓ መፂኡ ኣሎ። ስለምንታይ እወ፣ ባቐሺ፣ ንሳ ከማን ሕጂ ፖስት ገይረያ ኣለኹ ኣብዚ ናተይ ፌስቡክ ሲ ፔጅ ፖስት ገይረያ። ብጣዕሚ ምስ ኣንበብኳ ገሪማኒ እያ። ናይ ብሓቂ ገሪምኒ። ኣብ ጸሎት ደሓን ክዝከሩ ይኽእሉ እንድዮም፣ ጸገም የብሉን። ግን ግብፂ እንድሕር ኮይኖም ሲ፣ ግብፂ ሲ ኣብ ናይ ኤርትራ ምሕደራ ስርዓት ሲ ኣትያ ክትዛረብ ኣይትኽእልን እያ። ምኽንያቱ ሲ ናይ ኤርትራ እንድሕር ተኮይኖም፣ ከም ኣቡነ ሽኖዳ ኮይኖም፣ ብክልተ ጳጳሳት ኣብቲ ፌርማ ጳጳስ ናይ ግብፂ ስለ ዝኾኑ ኢልካ ነቲ ሰብ ንምድንጋር እዩ በቃ ዝተገበረ እዩ፣ ብዘይ ቃል ዓለም። ምኽንያቱ እዚ ብክልተ ጳጳስ እቲ ምህለላ ምስ ወፀ፣ እዚ ኩናት ኣብ ናይ ኢትዮጵያን ኤርትራን ዘንጸላሉ ዘሎ ሃዋሁ ጽቡቕ እዩ። ነቲ መጽሓፍ ጸገም የብሉን ናይ ብሓቂ። ግን ነቲ ምእመናን፣ ልቢ ምእመናን ወይ ልቢ ኣገልገልቲ ጠዊኻ ግን ዝግበር ዕርቀ ሰላምሲ፣ ኪደት ናይ ቤተክርስትያን ሲ ክቕጽል ኣይክእልን እዩ። ምኽንያቱ እግዚኣብሔር እውን ኣየስምሮን እዩ። ወላ እውን ብቐዳማይ ሰሚዕናዮ ኢና። 29 ገጻት ክብሉ ከለዉ ኣባ ቀሺ ገብረ ሚካኤል ነቶም ናቶም ውሉደ ክህነት ማለት እዩ፣ ነቶም ናቶም ማለት እዩ፣ ነቶም ናቶም ነተን ትሽዓተ ገጻት ኢና ተቐቢልናዮም እዮም ኢሎም። ስለዚ እቲ ቀጽል። ስለዚ እቲ ብመንፈስ ቅዱስ እንድሕር ተመርሚርካዮ ንኹሉ ነገር ንመንፈስ ዘበለሲ መርምሮ እምበር ኣይትእመኖ እዩ። እዚ በቃ ናይ ብሓቂ እዩ። ዋላ ዲያቆን ጆን ኣነ ሰሚዐ እንዴ ቆጽለ መጽሊ ይብሎ ነይሩ በቃ። ምክንያቱ እዚ እቲ ንሳቶም ናብ ዕርቀ ሰላም ተዓሪቕና ኣብ ሓደ ቆይምና ኣብ ሓደ መጺእና ዝብልዎ ዘለዉ ሲ ቆጽለ መጽሊ እዩ። ሓቁ እዩ ዲያቆን ጆን ብዘይ ቀልዓለም ቆጽለ መጽሊ እዩ። ንምንታይ ኣብቲ ኣባ ቀሺ ኣብቲ 29 ገጻት ናብቲ ላዕለዋይ መሪሕነት ምስ ጉባኤ ሊቃውንቲ ክትእከቡ ከለኹም ፌርማ ናይ ክልተ ጳጳሳት ተባሂሉ ማለት እዩ። ኣብቲ ግን ብዲያቆን ሳሙኤልን ብቀሺ ሓለፎምን እንድሕር ፌርማ ተተገይሩ ናይ ብሓቂ እቲ 29 ዝተደኸመሉ ንልዕሊ 2 ዓመት ዝኸደ ናይ ዕርቀ ሰላም እዚ ቆጽሊ መጽሊ ክብሎስ ሓቁ እዩ። ቆጽሊ መጽሊ ዝኸውን ዘሎ ምክንያቱ እዚ ናይ ውዕል መስርሕ የብሉን። ናይ ይቕረታ መንፈስ ጌጋኦም ስሕተት ትምህርቲ መጺኦም ይቕረታ ኣይሓተቱን። እቲ ዕርቀ ሰላም ደኣ እቲ ላዕለዋይ መሪሕነት ኣውሪድካ ባዕልኻ ንዓኻ ከውርድኻ ዝኽእሉ መሪጽካ፣ እንታይ ደኣ እሞ ደኣ ካብ ናይ ኤርትራ ደኣ ንሕና ኣውሪድና ደኣ ኣባ ኣንጦንዮስ ንፍትሐ ካብ ውሽጢ ቤተክርስትያን እዚኣ እውን ሓቲተያ ነይረ ኣነ ሕቶ ኣይተመለሰትለይ። ምክንያቱ ንኣባ ኣንጦንዮስ እንድሕር ካብ ላዕለዋይ ሲኖዶስ ናይ ኤርትራ እንድሕር ዘውርዶ እንተ ደኣ ኣውሪድዎ እሞ ሲ ንፍትሐ እንድሕር መንግስቲ ኣብ ውሽጢ ቤተክርስትያን ኣትዩ ንኣባ ኣንጦንዮስ እንድሕር ኣውሪድዎ ኣባ ኣንጦንዮስ ከዓ በቲ ቃል ኣዋዲ ናይ ቤተክርስትያን ሲ ንመሰሉ ክጣበቕ ግቡእ እዩ ማለት እዩ። ስለዚ ባዕሉ ግን ክመርጽን ከብልን ኣይክእልን እዩ። ስለምንታይ ደኣ እሞ ሕግን ስርዓትን ቤተክርስትያንን ናይ ኤርትራ ፈሪሱ እናበልና ከለና ኣቡነ ሽኖዳ ነዛ ትሽዓተ ላዕለዋይ መሪሕነት እንተ ደኣ ኣፍሪሶሞ ሲ ባዕሎም እንተ ደኣ መሪጾም ሲ ካብታ ናይ ኤርትራ ሲኖዶስ ደኣ እሞ ብኸመይ መንገዲ ደኣ ይፍለዩ ኣለዉ? ነቲ ናይ ኤርትራ ሓጢኣት ትብሎ፣ ነቲ ናይ ኣቡነ ሽኖዳ ዝገበርዎ ከዓ ጽድቂ ንቆጽሮ እንድሕር ኮይንና ብጣዕሚ እዩ ዘሕዝን እዩ። ምክንያቱ ዘይቤተክርስትያናዊ ኣካይዳ እዩ ዘሎ። እወ፣ ብጣዕሚ እንዲኻ ኣግፊሕካለይ እዚ ኣርእስቲ ሕጂ፣ ዋላ ኣነ እውን ሒዘዮ ነበርኩ ክሳይ ኮይንኒ። ምክንያቱ ሕጂ ብዙሕ ኣዝዩ ዘይተሰምዐ ምስጢር ኢኻ ተምጽእ ዘለኻ። ምክንያቱ ኩለንተን ቤተክርስትያናት ሕቶና እዚ ብግቡእ ክሳብ ዘይምለስ ነቲ ዕርቂ ንቕበል ኢና ኢለን። ብዓብዮ ኣቡነ ሲኖዳስ፣ ኣቡነ መቀርዮስ ዕርቂ ስለ ዘይቅበልዎ እሶም ኣብኡ ይፍርሙን። ዕርቂ ስለ ዘይቅበልዎ እሶም ናይ ግብፂ እዮም ግደፍዎም፣ ምስኣቶም ዝኾነ እንተኣሽሙ የብልናን። ዋላ እቲ ዝመሃርዎ ክሕደት እውን በቃ ናይ ግብፂ እዮም። ልዕሊ ኩሉ ከዓ ነዚ ሰላምስ ዓንቂፎሞ እዮም ኣቡነ መቃርዮስ ክብሉ፣ ብኦም ከዓ እንታይ ኢና ንሰምዕ ፀኒሕና። ኣንተ ወይ ጠቂስካያ ነርካ፣ እንተደይ ስዒመዮ ብሂወት ከለኹ እንተደይ ርእየዮ ከምዚ ካብ ሰማይ ወረደ መልኣኽ ጌርካ ከዓ ክቐርብ ከዓ ይስማዕ ማለት እዩ። ሕጂ ናይ ብሓቂ ድዩ ነዚ ህዝቢ ንምድንጋር ድዩ እቲ ዕላማ ድግባእ? ኣነ ክርድኣኒ ይከኣለን ማለት እዩ። ባይ ዘ ወይ ኣነ ኣብ ጉባኤ ሊቃውንቲ ከለኹ እዚ ጉዳይ ምፍራም ምስ መፀ ሓንቲ ፅሒፈ ነይረ ናብ ጉባኤ ሊቃውንቲ። እንታይ እዮም ኢለዮም? ብንፁር እቲ ጉዳይ ካብ ውሽጦም ስለ ዝበፅሓኒ ከም ዘይቅበልዎ ነዚ ዕርቂ እዚ ኣቡነ መቃርዮስ ከም ዘይፍርሙሉን ኣነ ኢለዮም። እዚ ኣቡነ መቃርዮስ ክፍርሙሉ ፅቡቕ እዩ፣ ግን ኣነ 100 ፐርሰንት ርግፀኛ እየ ከም ዘይፍርሙሉ ኢለ ምስ ፀሓፍኩሎም፣ እንታይ እዮም ንዓይ መሊሶምለይ ናይ ምሕጫጭ፣ እምበኣር ነቢይ ኾንካ ትንበ ኣለኻ ኢሎም እዮም መሊሶምለይ ማለት እዩ። ትንቢት ግን ኣይኮነን። ኣነ ግን ርግፀኛ ዝኾነ ምንጪ ሓበሬታ ካብኣ ስለ ዝረኸብኩ ክፍርሙሉ ከም ዘይክእሉ፣ ጠቕላላ እውን ነዚ 30 ገፅ እዚ ኣፍልጦ ከም ዘይህብዎ ኣቡነ መቃርዮስ ግን ፈሊጠ ነይረ ማለት እዩ። ስለ ዝፈለጥኩ ኢኹም ኢሎም ግን እሶም ኣብ ምሕጫጭ መሊሶም ማለት እዩ። እምበኣር ነቢይ ኾንካ ትንበ ኣለኻ ገለ ኢሎም መሊሶም፣ ግን መጠረሻ ከዓ ከምኡ ኮይኑ ኣይፈረሙሉን። ሕጂ ግን እታ ንዓይ ትገርመኒ ደላ፣ እቲ ንሕና ንፈልጦ ንፈልጦ እንድዩ። እቲ ኣቡነ መቃርዮስ ዋላ ንዓኻትኩም ከምኡ ምባልኩም፣ ኣቡነ ሲኖዳ ንዓኻትኩም ከምኡ ምባልኩም፣ ኣቡነ መቃርዮስ ሰላም ኣይደልዩን እዮም ነይሮም ምባልኩም ግን ሕጂ ብጣዕሚ ኣባ ቀሺ ብዚኣ፣ ኣባ ቀሺ፣ እቲ ሰላም ኣይደልዩን ዝብሉ ዘለዉ መን መሲልኩም? ዘይተረዳእትና ኣብዚኣ ኣላ። ዲያቆን ጆንን ቀሺ ዮናስ በዓል ቀሺ ሓድሽን ነዚ ዕርቀ ሰላም ሲ ካብ መጀመርቱ ኣይቅበልዎን እዮም ነይሮም። ብኸመይ መንገዲ ምስዞም ኣባ ኣንጦንዮስ ዝቐተሉ ሲ ብምንታይ መንገዲ ንዕረቕ ኣለና እዮም ዝብሉ ነይሮም። እዚኣ እዮም ኣምፂኦም ኣቡነ ሽኖዳ። ኦኬ፣ ንኣቡነ መቃርዮስ ኣይኮኑን። ንኣቡነ መቃርዮስ ኣይኮኑን። ኦኬ። ድምፂ ጠፊአ። ከምኡ ክብሉ ኣይክእሉን እዮም ኣቡነ ሲኖዳ ኢለ እንደ ንኸም ብጣዕሚ እያ ገሪማኒ ጸኒሓ። እወ፣ ኖ፣ ኖ። በዓል ቀሺ ዮናስ፣ በዓል ዲያቆን ጆን ግን ሰላም ኣይደልዩን እዮም ተባሂሉ፣ ኣይንደልን ኢና ሰላም ኢሎም ድዮም? ኣይንደልን ኢና ድብል ኣብ ኣፎም ሰላም ወፂኡ ድዩ? እንደገና ቅሬታ ሓቲቶም በዓል ዲያቆን ጸጉ ተባሂሉ። ኣበየናይቲ? በየናይ ጽሑፍ? ኣበይ ኣሎ? ማሕተሞም ዝነበሮ፣ እቶም ጳጳሳት ማሕተሞም ዘንበሩሉ፣ እሱ ድሕሪ ሕጂ እዚ ድምሃርክዎ እዚ ቅሬታ ሓቲተሉ ኣለኹ፣ ጌጋ እዩ ነይሩ ኢሉ፣ ማሕተም ናብኦም ትሰዶ፣ ቅኑዕ ምዝራብ ተገብረሉ፣ ሙሉእ ዝኾነ ዶክሜንት ኣበይ ኣሎ? ተዋሂብኩም ድዩ? ኣይተዋሃበናን። ብጽሑፍ እዩ። ኣባ ቀሺ ገብረ ማርያም እውን ኣብዚኣ ሕቶ ዝሓተትዋ ብጽሑፍ ንዓና ኣኻሊ ኣይኮነን። ብኣፎም ወፂኦም ይቕረታ ይሕተቱ። ኩሎም ብኣፎም ወፂኦም ይቕረታ ክሓቱ ኣለዎም። ብጽሑፍ እዚ ምድንጋር እዩ። ብጽሑፍ ዝበሃል ንሕና ክንኣምን ኣይንኽእል ኢና። መን ዝጸሓፎ፣ መን ዘበሎ? ይቕረታ ወፂኦም ይሕተቱ። መጀመርያ ንነብሶም፣ ድሓር ከዓ ንቤተ ክርስቲያን። ስለዚ እዚኣ እያ እታ ይቕረታ ንኽሓቱ ኣቡነ ሽኖዳ ንጽበዮም ዘለና። ግን ይቕረታ ክሓቱ ኢልካ ዘይኮነሲ ዘርከበ የርክብ እዮም ኢሎም ኣባ ቀሺ ቢዘን። ኣብቲ ዕርቅሲ ዘርከበ የርክብ፣ ንሕና ክንቀበሎ ኢና ነቲ እወ፣ ኣቐዲሙ ማለት እዩ። ኣቐዲሙ ከምኡ ኢሎም ነበር። ዋላ ትሑት ኣይመለስ፣ እቲ ሃይማኖት በቲ ስርዓት ዋላ ኣይኽድ፣ ምስኡ ክንቀበሎ ኢና፣ ክንከይድ ኢና ምስኡ ድዩ? ኣይ፣ እወ፣ እዚ ኩሉ ማለት ትሓትዎ ዘለኹም ሲ ኣይምልከተናን ድዩ ነይሩ ማለት ድዩ? እወ፣ ነቲ ዝነበረ ናይ ቤተ ክርስቲያን ኪደት፣ እወ፣ ሓፈሻዊ ነቲ ዕርቀ ሰላም ኣቡነ ሽኖዳ ሕራይ መልሲ ከምጻልኩም እየ ኢሎምና። ንሕና ከዓ ስጋብ ሕጂ ንጽበ ኣለና። እሶም ግን ካልእ ስርሖም እዮም ዝሰርሑ ዘለዉ። እወ፣ ዓንተወይ ዋላ ንካሳና ኣብኡ ግን ዝተላዕለ ንእግረ መንገደይ ከየግፍሕ ደኣ ዘረባ እምበር፣ ገለገለ ከምዚ ምሻሎ ተመጻደቕቲ ነይሮም። ብዘይ ቀልዓለም ብጣዕሚ ዝሕዝን፣ ነቲ ኩነታት ዝተቐበልዎ ማለት እዩ። ናይ በዓል፣ ከም ምኽኒት ናይ በዓል ቀሽ፣ ናይ ምርጌታ መሓሪ ምጽኦም ማለት እዩ። ንበዓል ምርጌታ መሓሪ ዘይተቃወምኩሞም፣ ስጋ ድንግል ማርያም፣ ደም ድንግል ማርያም ኢና ንሰቲ ኢሎም ስሕተት ትምህርቲ ዝመሃሩ ሰባት ሲ፣ ብዛዕባ ናይዞም ኣቦታት እዚኦም ሲ ብፖለቲካ ተበዲሎም፣ ብስጋ ተበዲሎም ክንሶም ሲ ይቕረታ ዘይንብል ሲ ንምንታይ ሓዳጋት ዘይንኸውን ዝዓይነቱ መልእኽቲ ዘስምዕ ነይሩ። ሓደ ካብ ኣስካራቦሪ ናይ ቤተ ክርስቲያን ናይ ኪዳነ ምሕረት እዩ። ብጣዕሚ፣ ኖ፣ ኣብ ሞታላ ማለት እዩ። መምህር የማነ እዩ ዝበሃል። እቲ ሓደ ከዓ፣ ብናይ ግብፂ ኣካይዳ ይኸዱ ኣለዉ፣ ግብፂ ትምህሮ ዘለዉ እዮም ዝምህሩ ዘለዉ ኢሎም ማለት እዩ። ኣብዚ እውን ተቃውሞታት ንክልቲኦም መልሲ ተዋሂቦም እዩ። እወ፣ ኣቡነ ሲኖዳ ግን ኣቡነ መቃርዮስ ጌጋ ምህሩ ከም ዝነበሩ ትምህርቶም ፈልጠ ኢሎም እዮም። ጌጋ ምህሩ ከም ዝነበሩ ኣሚኖም እዮም። እወ፣ ኣልዒሎሞ ከማን። ዋላ ስእሊ ስላሴ ዝቆደዱ ሰባት እውን ነይሮም እኮ፣ ምሕረት እኮ ጌርናሎም ገለ ኢሎም እኮ ይትዛረቡ ነይሮም። ስእሊ ስላሴ ዝቀደዱ መን ድዩ? ምሳና ሲ ኣብቲ ጉባኤ ነይሮም እዮም፣ ስእሊ ስላሴ ዝቆደዱ ዶ ገለ ኢሎም ኣውፂኦሞ ነይሮም፣ ተዛሪቦም ነይሮም። እሶም ስእሊ ስላሴ ዝቀደደ። ሕጂ ኣነ እውን ኣብታ ካልኣይቲ ሕቶ ርእይቶን ኣይነበረንን እምበር ክሓቶም እየ ሓሲበ ነይረ። እወ ስእሊ ስላሴ ዝቐደደ እንተ ነይሩሲ ኣቐዲምኩምሲ ንምንታይ ይቕረታ ክሓትት ዘይሓተትኩሞ ክብሎም እየ ሓሲበ ማለት እዩ። ምክንያቱ ስለምንታይ ስእሊ ስላሴ ዝኣክል እንድሕር ቀዲዱ ኣብ ውሽጢ ቤተክርስትያን ክመጽእ እንድሕር ኮይኑ፣ እዚ እውን ክሕደት እዩ። ክሕደት ዝፈጸመ እንድሕር ኮይኑ ሲ ከም ኣቦ መጠን፣ ከም ኣቦና መጠን ሲ ንምንታይ ይቕረታ ንቤተ ክርስቲያን ይቕረታ ዘይሓትት? በዲሉ እዩ ክብል ሓሲበ ነረ፣ ዕድል ኣይተዋህበንን ማለት እዩ። ኣብቶም ጉባኤ ዝነበርና፣ ኣነ ብኩሎም ስለ ዝፈልጦም ማለት እዩ፣ ኣብቶም ጉባኤ ስእሊ ስላሴ ዝቐደደ ኣካል ኣይነበረን። ኣብ ላዕለዋይ መሪሕነት ይኹን ኣብ ጉባኤ ሊቃውንቲ ስእሊ ስላሴ ዝቐደደ ሰብ የለን። ስእሊ ስላሴ ዝቐደደ ሰብ ካብቲ ጉባኤ ክመጽእ ኣይክእልን እዩ። እታ ቤተክርስትያን እውን ከምኡ ዓይነት ሰብ ክትሰድድ ኣይትኽእልን እያ። ሕጂ እንታይ እዮም ክብሉ ደልዮም? ስእሊ ስላሴ ቀዲዱ ምሕረት ተገብረሉ። ምሕረት ዝገብር እግዚኣብሄር እንድዩ። ግን ስእሊ ስላሴ ምስ ቀደደ ሓደ ወዲ ሰብ ክገብሮ ድኾን ተነሲሖም እዮም ተኾይኑ፣ እንታይ ሽሙ ተኾይኑ ሓደ ዘረባ እዩ። ምሕረት ዝገብር እግዚኣብሄር እዩ። ንሕና ኮነንትን መሓርትን ኣይኮንናን። ምሕረት ካብ እግዚኣብሄር እዩ። ግን ተነሲሖም እዮም፣ እቕሬታ ሓቲቶምሉ እዮም። ነታ ቤተክርስትያን እቕሬታ ኢሎማ እዮም። ነቲ ህዝቢ ከምኡ ዓይነት ዘርኣይዎ እቕሬታ ኢሎሞ እዮም ተኾይኑ ሓደ ዘረባ እዩ። ግን ኣብ ጉባኤ ዝመጸ ስእሊ ስላሴ ዝቐደደ ሰብ ንመን እዩ ተደልዩ? ንኣብነት ብዙሕ ግዜ ሓደ ሓደ ግዜ ሙላቕ ዘረባታት ይስማዕ እዩ። ብቐሻፍቶም ከማን ስእሊ ስላሴ ቀደም ድብል ዘረባታት ሰሚዑ ጌጋ ድኾነ ብቐሻፍቶም ስእሊ ይቀደዱን ማለት እዩ። ስእሊ ስላሴ ይቀደዱን ብቐሻፍቶም። ሕጂ ብኸምኡ ኢልናስ ቅድሚ ሕጂ ከም ጸለመ መጽያስ ኣነ ፊት ንፊት ሓቲቶም ነይረ። ኖ ኖ ኢለ ዋላ ኣብ ዓዲ እንግሊዝ ዝፈልጦም ብዙሓት ሰባት ኣለዉ። ብቐሻፍቶም ስእሊ ስላሴ ዝበሃል ኣይቀደዱን። ሕጂ ኣብቲ ጉባኤስ ንመን እዮም ስእሊ ስላሴ ቀዲዶም ክበሃል ዝከኣልሲ፣ እንድዒ ብዙሕ ኣይተረድኣንን። ግን እዚ መተካእታ ድዩ? ዋላ ስእሊ ስላሴ ዝቐደደ ኣብኡ እንተልዩ፣ እሞ ኸስ ኦሬዲ ምሕረት ተገይሩሉ ቅሬታ ሓቲቱ እንተ ደኣ ኮይኑሲ፣ መተካእታ ነቲ ናይ ኣቡነ መቃርዮስ ጌጋ ትምህርቶም ዝብልዎ ዘለዉ ምህሩ ነይሮም እዮም። ትምህርቶም ፈልጠ ብዙሕ ጌጋ ኣለዎም። ንዕኡ ሕጂሲ ንዕኡ መተካእታ ድዮም ደልዮሞ? በቃ መደቃቀሲ ማለት ድዩ? እወ ባቕሺ፣ ናይ ስእሊ ስላሴ ዝቐደዱ ነይሮም። ኣነ ኣብቲ ሃይማኖቶም ይፈልጦም እየ ማለቶም እዮም። ምክንያቱ ፓስተራት እውን ይምህሩ ከም ዝነበሩ፣ ባድላ ገይሮም ይምህሩ ከም ዝነበሩ ኢሎምሲ ኣምፂኦም እዮም። ይፈልጥዎም ከም ዝነበሩስ ይፈልጡ እዮም። ዋላ ዲያቆን ሳሙኤል እውን ትማሊ ንኣቡነ ሽኖዳ እኮ ካብቶም 12 ነጥብታት ሲ ዕርቂ ክንገብር ኢልና ዘምፃናዮም፣ ለሚንና ዘምፃናዮም ኣቦ እዮም ኢሎም ማለት እዩ። ስለዚ ኣቡነ ሽኖዳ እውን ንዑ ይገልፅዎ ነይሮም ማለት እዩ። ያሳ፣ እወ፣ ዲያቆን ሳሙኤል ሰሚዐ ኣለኹ፣ ዕርቂ ክትገብሩ ኣለኩም ኢልና ኣምፂናዮም። ኣነ እዚ ጌጋ እንዲ ጌጋ እዩ። ከም ሓደ ከም ዕላማታት ዘረባታት እውን ክጅመር ይከኣል እዩ፣ ኣብ ስምምዕ ተተበፂሑ ድብል ከም ሓደ ነጥቢ ተታሒዙ ደኣ ነይሩ እምበር፣ ምስኣቶም ከድኩም ግድን ክትዓርቁና ኣለኩም እንተ ደኣ ኮይኖም፣ እሞ እዚ እንተ ደኣ ጌርኩም ኣይትመርሑናን ኢኹም ተባሂሎም ኣለዉ ማለት እዩ። እንተ ደኣ ምሶም ከምኡ ዝብል ፀቕጢ ነይሩ ማለት እዩ፣ ብውሽጢ ንሕና ደይንፈልጦ። እንተ ደኣ ዓሪቕኩምናስ ኣይትመርሑናን ኢኹም ዝብል ውሽጣዊ ፀቕጢ ነይሩ ማለት እዩ። ከምዚ ዲያቆን ሳሙኤል ዝገልፆ ዘሎ እንድሕር ኮይኑ ወይ ከምዚ ትብለኒ ዘለኻ ተኾይኑ ማለት እዩ። እንተዘይኮይኑ ንሕና ኣይንፈልጦን እዚ። ኣብዚኣ እንታይ ነይራ ኣቡነ ሽኖዳ ካብ ቃሎም ወፂኣ ዝሰማዕናያ እውን፣ ኣነ ኣብቲ ዕርቂ ምስኣቶም ምስ ሰሜን ኣሜሪካ ሲ ንምንታይ ተጓይኹም ሲ ሕብረት ዕርቂ ፈፂምኩም ምስ በልዎ፣ ኣነ መጀመርያ ቅድም ቀዳድም ካብታ ኮሮና ኢለ ምስ ተዛረብኩ ህዝበይ ክእክብ ህዝበይ ክጥርንፍ ዳ እየ መፅየ፣ ከሳድድ ኣይመፀኹን። ህዝበይ ክእክብ ህዝበይ ክጥርንፍ ክርስቶስ ዝዓዮ ስራሕ ሰሪሐ መፅየ። ጉባኤ ሊቃውንቲ ላዕለዋይ መሪሕነት ምስ ተበለ ከዓ ባዕላቶም ነቲ ዕርቀ ሰላም ጀሚሮሞ፣ ኣነ ኣይኮንኩን ኢሎም እዮም ማለት እዩ። ኣብዚ እውን ተዛሪቦም ነይሮም። ኣነ ሕጂ ሲ እቲ ባህሎም ሲ፣ ኣነ ህዝቢ ኩሉ ክጥርንፎ ደኣ እምበር ትምህርቲ ሃይማኖት ክሕሉ ይመጻኹን፣ ህዝቢ ክጥርንፍ እየ መጽየ። እቲ ትምህርቲ ሃይማኖት ኣይሕልዎን እየ ማለት ድዩ? ከምኡ ድዩ ደስምዕ ደሎ? ዘይኮነስ ንጌጋ ንስሕተት ትምህርቲ ልዕሊኹም ኣነ እውን ሓንቲ መሓንቲ ኣየሕልፍን እየ ንስሕተት ትምህርቲ። ነቲ ዕርቀ ሰላም ግን ንግበር፣ ናብ ሓደ ንምጻእ ክብሉ ከለዉ ግን ነቶም ጉባኤ ሊቃውንትን ላዕለዋይ መሪሕነትን ሕራይ ኢልና ከዓ ምስኦም ክንሰርሕ ጸኒሕና ኢና። ግን ኣብኡ ብዙሕ ሕጨጫ ቀልድን ተጸሪፈ እየ፣ ብዙሕ ነገር ከይቢለ እየ። ካብዚ ንላዕሊ ግን ኣነ ክጻወሮ ስለ ዘይከኣልኩ ግን ኣነ በቃ ምስዚኦም ክሰርሕ ኣይደልን እየ። ኣብ ሓደ ኤምባሲ እውን ኢሎም ማለት እዩ። ንሓደ ኤምባሲ እንድሕር መሳርሕቱ ክሰማማዕ ተዘይክኢሉ ካልእ ክመርጽ መሰል ኣለዎ ኢሎም ነዛ ንክስታይ ኣምጺኦማ ነይሮም ማለት እዩ። ሕራይ፣ ደሓን፣ እቲ ሃይማኖት እግደሰሉ እየ ኢሎም፣ ኣብቲ ሃይማኖት ኣብ ተገዳስነት ከም ዘለዎም እዮም ሓቢሮም። እንደገና ከዓኒ ኣነ ሰላም ገብሪ። ሕጂ ሰላም ዳ መን ቆሞ ድዩ? ሰላም ዋላ ኩሎም እዞም ኮተሌ ከኒሻ ንብሎም ዘለና ኣሕዋትና፣ እንድሕር ደኣ እቲ ሃይማኖት ተተኻኺሉ ኣብ ሓንቲ ቤት መቕደስ ክንመጽእ ኩሉ ሰብ ዝምነዮ እዩ። ዓለም ሲ ሓንቲ ሃይማኖት ክትከውን፣ እዚ ኩሉ ናይ ሃይማኖት ግጭታት ክተርፍ ሲ ኩሉ ሰብ ዝምነዮ እዩ። እቲ ጸገም ግን ብእምነት ኣብ ሓደ ክንመጽእ ስለ ዘይከኣልና ኢና ኩሉ ግዜ ገገዛና ሒዝና ንኸይድ ዘለና ማለት እዩ። ሓደ ዓይነት ኣምልኾ ከነምልኽ ስለ ዘይከኣልና ኢና። ሕጂ ምስዚኦም ከዓ ሓደ ዓይነት ኣምልኾ ከነምልኽ እንተ ደኣ ኮይናስ፣ እቲ ከምኡ ከይንኸውን ጌርና ዝጸንሐ ነጥብታት ሓደ ብሓደ ይተኣለልና። ሕጂ እንታይ ኢኻ ከምቲ ትብለን ጸናሕካ፣ ገሊኦም ምስ ፓስተራት ይጽልዩ ከም ዝነበሩ ፈልጡ እዮም። ኣቡነ መቃርዮስ ንባዕሎም ጌጋ ትምህርቲ ምሁር ከም ዝነበሩ ፈልጡ እዮም። ኣብ ትሕቲኦም ዝነበሩ እውን ስእሊ ስላሴ ከም ዝቐደዱ፣ ብዙሕ ምስ ፓስተራት ከም ዝጽልዩ፣ ዘይኦርቶዶክሳዊ ትምህርቲ ከም ዝገብሩስ እፈልጥ እየ ኢሎም። ሕጂ ክልተ ነገር እየን ኮይነና እንደለዋ። በቲ ሓደ ወገን ኣብ እምነት ሓንቲ ነገር ከምጽእ ኣይደልን እየ ኢሎምኹም። በቲ ሓደ ወገን ከዓ እፈልጥ እየ ግን ግደፍዎ እዮም ዝብሉና ዘለዉ። ቅሬታስ ኣይንሕትቶም እዮም ዝብሉኹም ዘለዉ ማለት እዩ። እወ፣ ካብታ ዝተሰማማዕናላ ኦሮንታል ኣትሒዝናስ፣ ካብኣ ጌጋ ወይ ስሕተት ትምህርቲ ዝመሃረ እንተልዩ ኣምፁ፣ ሓዝዎም ኣምፁ እዮም ዝብሉ ዘለዉ ማለት እዩ። ከመይ ዳ መጠረሽታ እሞ፣ ከመይ ዳ መጠረሽታ ተሰማሚዕኹም እሞ ንኹሎም በሉ ቅሬታ ክሕትቶም እየ ኢሎም ዳ ከመይ ገይሮም ዳ ተሰማሚዕኹም መጠረሽታ እንድሕር ከምኡ ኮይኖም ዝምልሱ ነይሮም? እቶም ይቕረታ ከነሕትቶም ንኽእል፣ እቶም ካብ ኣባ መቃርዮስ ኣትሒዞም ክሳብ ኣብቲ ናቶም ዘለዉ ማለት እዩ። እዚ በዓል ቀሺ ዮናስ፣ በዓል ዲያቆን ጆን ዘለዉ እዚኦም ውፁኣት እዮም። ካብ ኣባ መቃርስ እውን ኣብ በቐሺ ገብረ ሚካኤል ኣውፂኦሞም እዮም። ካብ ምሳቶም ምሕደራ ከም ዘየለዉ ኢሎም እዮም ኣውፂኦሞም። ሕጂ ትማሊ ነዚኣ እውን እንድዒ ዘተግብርዋ ኮይኖም ኣይስምዑንን እዮም። ምክንያቱ ብዘይ ቃል ዓለም፣ ምክንያቱ ሕራይ ኢሎም ተቐቢሎም ኣለዉ፣ ግን ኣይትትግበርን እያ። ምክንያቱ ርዱእ ነገር እዩ፣ ዝተወደአ ነገር እዩ። ድሕር ብሕብረት እንድሕር ቅዳሴ ኣቐዲሶም ንድሕሪት ክምለሱ ኣይክእሉን እዮም። ድሕሪት ተመሊስካ ዝነበረ ጋዕገልጠም ከልዕልዎ ኣይክእሉን እዮም ሕጂ። እወ፣ ይርዳእኒ እዩ። እዚ ከም ዘይምለስ ይርዳእኒ። ግን ኣቦ ቀሺ ዮናስ ትማሊ ሓንቲ ጽሒፎም ነይሮም ኣብ ፌስቡክ። ንዓይስ መን ይውሪድኒ? ኣቦ ቀሺ ገብረ ሚካኤል እንድሕር ኮይኖም ጽሒፎም ዘለዉ፣ ሕጂ ብስልጣን የለውን። ኣና ስጋብ ትማሊ ምስኦም ኣለኹ እየ ድብል። ስጋብ እዛ ሰዓት እዚኦም ምስኦም ኣለኹ እየ ድብል። ሕጂ ክጽሕፈለይ ድግባእ እንተኮይኑ ከዓ፣ እዚ ሓድሽ መሪሕነት መጺኡ ዘሎ፣ ክልቲኦም ጳጳሳት ዝመርሕዎ እዩ ዝበሃል ዘሎ፣ እሶም እዮም ክጽሕፉለይ ድግባእ። ኣቡነ መቃርዮስ ግን ኣይጸሓፉለይን። መን ይጽሕፍለይ? ይብሉ ኣለዉ። መን ይጽሕፍሎም? እዚኣ ሓቂ ዘረባ እያ። ምክንያቱ ኣብ ስልጣን ዝነበረ እንድሕር ወሪዱ ክጽሕፍ ኣይክእልን እዩ። እዛ ወረቐት ትማሊ ጥቅምቲ መጺኣና ንብል ዘለና። እሶም ከዓ መስከረም እዮም ሓደ ምሕደራ መስሪትና ዝበሉ። ስለዚ እዚ ሓድሽ ምሕደራ ጽሒፍሎም ድዩ? እንደገና ሓንቲ ነገር ኣብዚ ክንብሎ ዘለና፣ ሓደ ሰብ ጌጋዊ ትምህርቲ፣ ዘይኦርቶዶክሳዊ ትምህርቲ ኣብ ውሽጥኻ ምስ ዝምህር፣ ምሳና የለኻን ኢልካ ምፍናው ጉባኤ ኣይኮነን። እዚ ጠቕላላ ተገይሩ ይፈልጥን እዩ። ሕጂ ወይ ትመልሶ ወይ ከዓ ትውግዞ ዳ ኢኻ እምበር፣ ምሳና የለን ኢልካ ንእሽተይ ጭራም ደብዳቤ ጽሒፍካሲ፣ እሞ ምህር እኳ ኣሎ፣ ህዝቢ እኳ ኣሎ ምስኦም፣ ነቶም ምስኡ ደሎ ህዝቢ ከ እንታይ እዮም ደኣ እሞ? እንድሕር ጌጋ ትምህርቲ ድምህር ደሎ ኣለና ኣሚንና ኣሎ። እዞም ትስዕብዎ ደለኹም ፈሊጥኩም ክትስዕብዎ፣ እዞም ሰባት እዚኣቶም ውጉዛት እዮም። እዚ ኦርቶዶክሳዊ ትምህርቲ እዮም ድምህሩ ደለዉ ተባሂሉ ወግዓዊ ዝኾነ ውግዘት ክግበር ኣሎ። ክምለሱ ተኾይኖም ከዓ፣ እቶም ቅድሚ ሕጂ መሃርዎ ትምህርቲ እዚ ኣሪሞም ኣለዉ። ነበሎ ብልሳኖም ይብልዎ ኣሎ፣ ኣሪሞም ኣለዉ። ድሕሪ ሕጂ ኸ ከምዚ ዓይነት ትምህርቲ ኣይክመሩን እዮም። ስለዚ እዚኦም ኣባላትና ኮይኖም ክቕጽሉ እዮም ተባሂሉ ኸኣ ወግዓዊ ዝኾነ ነገር ክንገር ኣሎ እምበር፣ እንታይ ማለት እዩ ምሳና ኣለውን ኢልካ፣ እንታይ ሽሙ? መን ኢኹም ተባሂሉ? ኣርዮስኩም? መቅዶንዮስ? መን ኢኹም ተባሂሉ? ምሳና የለን ተባሂሉ። ተወጊዙ ጥራይ ተፈልዩ። ብውግዘት እዮም ትፍለዩ። ስለዚ እቶም ጳጳሳት ናይ ብሓቂ ድሕር ከምኡ ኣሚኖም ኮይኖም ብውግዘት ፈልይዎም ኣለዎም። ድሕር ደይምለሱ ኮይኖም፣ ድሕር ምለሱ ኮይኖም ከዓ ክመልስዎም ኣለዎም። ንምዃኑ ግን ነዞም ሰባት ተፀዊዖም ጉባኤ ተገይሩሎም እዝን እዝን ስለምንታይ ምሂርኩሞ ተባሂሎም ተሓቲቶም ድዮም? ተገሊፆምልኩም እንተኾይኑ ኢለ እየ ዝሓተካ ዘለኹ። ኣይ፣ እዚ ዋላ ሓንቲ ንዓና ዝበርሃልና ነገር የለን። ምክንያቱ ብድብዱብ እዩ ኣብኡ ከሎ፣ ምስቲ ግዜ እውን ኣይነበረን። እቲ ግዜ ነቲ ኩሉ እዩ ዘርክበና ነይሩ። እቲ ግዜ ክልተ መዓልቲ፣ ሰለስተ መዓልቲ እውን ዘድልዮ ግዜ እዩ ነይሩ ብዘይ ቃል ዓለም። ግን ብድብዱብ እዩ ጉባኤ ተገይሩሎም እዩ። ከምዚ ንሓደ ሲ ብዘይ ቃል ዓለም ናይ ቤተክርስትያናዊ እንድሕር ትኾንካ ሲ፣ ዋ፣ እንኳን ሓደ ሰብ ሲ እግዚኣብሔር ዘይኮነን ንኣዳም ከድሕን ኢሉ መፂኡ። ንሓደ ኣዳም፣ ነቶም 99 ነገደ መላእክቲ ሲ ኣይገደፎምን። ንሓደ ነገደ ኣዳም ከድሕን እዩ መፂኡ ማለት እዩ። ስለዚ ቤተክርስትያንና ከዓ ኣርዮስ ክሒዱ እናፈለጠ ከሎ ብኢየሱስ ክርስቶስ ኣቐዲሙ ተወጊዙ ከሎ እውን ጉባኤ ተገይሩሉ ማለት እዩ። እዚኦም ከዓ ልክዕ ጉባኤ ክገብሩ ከለዉ መጀመርያ እቲ ስሕተት ትምህርቲ ጌጋ ዘይቤተክርስትያናዊ ሓቅነት ነይርዎ ተዝኸውን ዘይቤተክርስትያናዊ ጌጋ ትምህርቲ ትምህር ኣለኻ ኢሎም ጉባኤ ክገብሩን ነቲ ዘሎ ምእመናን እውን እንታይ ዓይነት ኪደት ይኸይድ ከም ዘሎን ክእርምዎ ኣሪሞም ንትምህርቱ ወጊዞም ናብ ሓደ ከምፅዎ እዩ ዝግባእ ነይሩ ማለት እዩ። ኣይሰምዕን ንቤተክርስትያን ከዓ ብድሕሪኡ እናሓዘነት ቤተክርስትያን ትውግዞ፣ ነቶም ምእመናን ከዓ ፈልያ ተውፅኦም ማለት እዩ። እዚ ግን ብድብዱብ እዩ። ዋላ ሓንቲ ንሕና እቲ ዝዓበየ ናይ ቤተክርስትያን ኪደት እንዳፈረሰ ሲ ኣብዚ ደቀቕቲ መንቀቕትስ ዋላ ሓንቲ ንዓና ዋላ ሓንቲ እንታይ ኢና እዚ ተበሉና፣ ከምዚ ተበልና፣ ብወረቐት ተፃሒፎም ኣሎ፣ ተወጊዞም እዮም፣ ምሳና ኣይኮኑን፣ እዚ እንተበሉናስ ዋላ ሓንቲ እቲ ዝዓበየ ዕርቀ ሰላም ከማን እቲ ላዕለዋይ መሪሕነት እንድሕር ተበቲኹ ሲ፣ እንተድሕር ወዲቑ፣ እቲ ናይ ዕርቀ ሰላም ሲ፣ እወ፣ ይስማዕ ኣለኹ ድየ? ስማዕ ኣለኹ። እወ፣ እወ። እቲ ላዕለዋይ መሪሕነት እንድሕር ፈሪሱ ሲ፣ እቲ ዝዓበየ ናይ ቤተ ክርስቲያን ስራሕ ከይዲ እንድሕር ብዘይተኣምነሉ፣ ብዘይ ቤተ ክርስቲያናዊ ኣካይዳ ሕጉ ስርዓቱን እንድሕር ተበቲኹ ሲ፣ ነዚ ደቀቕቲ ነገር ዋላ ሓንቲ ንዓና እዚ ኢሎምና ሲ ክንኣምኖም ኣይንኽእልን ኢና። ደሓን በል፣ እስከ ኣኽለና ብዙሕ እዩ እናኸድና። እስከ ብታ ናይ ኣቦይ ቀሺ ነጋሲ ክመልሰካ። ኣቦይ ቀሺ ነጋሲ ሲ ኣዝዮም ንኣቡነ ሲኖዳ ከም ዝበድህዎም ብዶክሜንት እንዳምፁ ማለት እዩ። እቲ ሓቂ እቲ ትብልዎ ዘለኹም እዚ እዩ፣ እዚ ኣይኮነን፣ እዚ ትብልዎ ዘለኹም ኣይኮነን፣ እዚ እቲ ሓቂ እንዳበሉ ብዙሕ ከም ዝበድህዎም ኣንቶይ ነጊርካ ነርካ። ኣብ ባይታ ግን ንእሽተይ ግን እንታይ ዘረባታት ኣቦይ ቀሺ ነጋሲ ተመሊሶም እንድዮም ይቕሬታ ሓቲቶም ዝብል ከዓ ነይራ። ነዚኣ እስከ ብርህ ኣብላ ሕፅር ኣቢልካ። እዋ፣ እወ፣ ኣተወይ ይቕረታ ወኺለ መሊሰያ ነረ። ኣቦ ቀሺ ነጋሲ ከይዶም ኣብ ብርኮም ዝወድቕዎም ንምንታይ እዩ? ተናሂሮም ነሮም፣ ውፃእ ኢሎሞም ማለት እዩ። ተናሂሮም እዮም። ነዚ ናይ ቤተክርስትያን ልክዕ ከዓ ናይ ቤተክርስትያን ነዚ ዓብዪ ናይ ቤተክርስትያን ስራሕ ዝሰርሑ ከዓ ኣቦ ቀሺ ነጋሲ እዮም ማለት እዩ። ቤተክርስትያን እያ መሪፃቶም። ኣቡነ ሽኖዳ ሲ ድሕሪ፣ ኣባ ቀሺ ነጋሲስ ቅድሚ ኣቡነ ሽኖዳ እዮም ነዛ ቤተክርስትያን ንኩሉ ዝኣከብዎም ኣባ ቀሺ ነጋሲ እዮም። ሕጂ ካብቲ ዝጠርነፎ ጉባኤ ካብ ዘሕዝነኩም ኣባ ቀሺ ኣብታ መጀመርያ ተኣኪብና ነበርና ኦሮብሮ ኣባይና ኸ ተኣኪብና ካብኣ ውፁ ክብልዎም ከለዉ ሲ ዋ እስኹም ኢኹም ትወፁ ኢሎሞም ማለት እዩ። ንስኻ ልክዕ ናይ ቤተክርስትያናዊ ስራሕ እዩ ማለት እዩ። መን ኢኹም ንስኹም ንዓይ ከተውፁኒ? ንስኹም ኢኹም ክትወፁ ዝግባኣኩም ኢሎሞ ማለት እዩ። ኣብዚኦም ተናሂሮም ስለ ዝነበሩ ይቕረታ ተሓቲቶም ተባሂሎም እቲ ጣቓዒት ዝነበረ እምበር ናብ ይቕረታ ሓቲቶም ናብ ክስታዮም ተመሊሶም ግን ኖ እዚ ምድንጋር ከይፍጠር እኳ ደኣ ኣባ ቀሺ ነጋሲ ናይ ቤተክርስትያን ጌጋ መንገዲ እዩ ዝኸይድ ዘሎ ኢሎም ደው ኢሎም ዝምጉቱ ኣቦ እዮም ማለት እዩ። ስርዓታዊ ቤተክርስትያን ብስነ ስርዓት ብሕግን ብስርዓትን ብቃለ ዓዋድን ብፍትሐ ነገስትን ደው ኢሎም ዝምጉቱ ኣቦ እዮም ማለት እዩ። ሕጂ እታ ቅሬታ ሲ ነቲ ናይ ምንሃር ነቲ ንስኹም እዮም ትወፁ፣ ንስኹም እዮም ትወፁ፣ ውፁ ገለ ዝተባህሉሉ በዚ ዳዮም ቂም ከይሕዙ ዳዮም ቅሬታ ተባሂሎም እምበር ኣብቲ ኪደት ኣብቲ መስርሕ ናይቲ ሃይማኖት ኣይኮነን። ኣብቲ መስርሕ ናይቲ ሃይማኖት ግን ኩሎም ብዝግባእ ቅሬታ እንተዘይሓቶም እንዳበሉ እውን ድምፆም ይስማዕ እዩ። ኣይቅበሎን እየ እንዳበሉ ማለት እዩ። ብተሪር ቃላት ተሪረ ክነግረኩም፣ ብዝግባእ እቲ ሃይማኖት ከይተዓቀበን ከይተሓለወን ኣይቅበሎን እየ ኢሎም ብተሪር እውን ክዛረቡ ይስማዕ እዩ። ስለዚስ ኣብ ከብታ ከምኣ ትብል መርገፂኦም እዮም ዘለዉ ኢኻ ትብለን ዘለኻ? እወ፣ ካብቶም ዓቀብቲ ዝነበሩ ሓደ መዘምር ናይ ስቶክሆልም ከማን ነይሩ፣ ቃል ማለት እዩ። ምስ በዓል መምህር ካሳሁን ወፂኡ ነበረ ማለት እዩ። ሓንቲ ደስ ዘብል ቃል ንኣቡነ ሽኖዳ ኣመሓላሊፉ ነይሩ ማለት እዩ። ኣቦና፣ ንሕና ንፈትወኩም ኢና፣ ነፍቅረኩም ኢና። ነገር ግን ነዞም ኣቦታት እዚኦም እውን፣ ነዞም ዝሓቱ ዘለዉ ኣቦታት፣ በዓል ኣባ ቀሺ ነጋሲ፣ በዓል ኣባ ቀሺ መሓሪ፣ ኩሎም እዞም ኣቦታት ዘለዉ ኣቦታትና ልክዕ ጉዳይ ቤተክርስትያን ስለ ዝኾነ፣ እንድሕር ዝበታትነና እንተ ደኣ ኮይኑ፣ ንምንታይ ምስዞም ናይ ሰሜን ኣሜሪካ ንዖም ገዲፍና ኣብ ሓደ በይንና ዘይንኸውን ኢልዎ ማለት እዩ። ኣብዘይ ንኣምነሉ መንገዲ እንድሕር ንኸይድ ሃሊና፣ ንምንታይ ንዖም ገዲፍና ብታ ናትኩም መንገዲ ዘይንኸይድ፣ ናብኣ ዘይንመጽእ? እዚኣ እውን ሓንቲ መፍትሒት እያ ኢሉ፣ ኩሉ ሰብ እውን ኣጣቂዕሉ ነይሩ ማለት እዩ። ስለዚ እቲ ኩነታት ከምዚ ነይሩ። እተን ቤተክርስትያናት ሕጂ እተን ዝበዝሓስ ጠጠው ኢለን እየን ዘለዋ፣ ብጀካቶም ሓደ ክልተ ዝበልኩሞም ጎስዮሞ ክሓልፉ ዝደልዩ። ግን ብዙሓት ዋላ ሙሉእ ኣፍልጦ እንዳሃለዎም፣ ኣብ ሙሉእ ኣፍልጦ እንዳሃለዎም ከሎሲ፣ 80 ሚእታዊት፣ 90 ሚእታዊት ቅኑዕ እዩ ኢሎም ሸፊኖም ክኸዱ ዝደልዩ ኣካላት ከ ኣለዉ እዮም። ናይ ብሓቂ ከምኡ ድዮም ዝኣምኑ ኮይኖም? እወ፣ ሕጂ ኣነ እውን ኣብታ ሕቶ ርእየ ኣምፅኤዮም ነረ፣ ጌጋታት ይኽየድ ከም ዝነበረ፣ ንኣብነት መምህር ካሳሁን ንባዕሉ ሕጂ፣ ከምኡ እውን መምህር ስልጣን ኣለዉ። እዚኦም ሲ ኣቐዲሞም እቲ ናይ ተሃድሶ ትምህርቲ ኣጸቢቖም ይፈልጥዎ፣ ኣጸቢቖም ከዓ ኣብ ዩቲዩቦም ኣሎ ማለት እዩ። ጌጋ ትምህርቲ ይምህሩ ከም ዝነበሩ፣ ዘይቤተክርስትያናዊ እውን ይማጎቱ ከም ዝነበሩ ይፈልጥዎም። እቲ 90 ሚእታዊት ንዓና እውን ገሪምና ዘሎ፣ 90 ሚእታዊት ተቐቢልናዮ ክብሉ ከለዉ፣ እቲ 90 ሚእታዊት ሲ ኤቪደንስ እውን ጭብጢ ናይ ቤተክርስትያን በተን ሰለስተ ዓበይቲ ጉባኤ ሲ እንታይ ተፈጺሙ ኢልካዮም ከምጽዎ ኣይክእሉን እዮም። ብጣዕሚ ዘሕዝነኒ በቃ ሓቲትካዮምስ ዋላ ሓንቲ በቃ ሕድገት ክንገብር ኣለና በቃ ጥራሕ እዮም ዝብሉ። እታ 10 ሚእታዊት ከ ዘይተቐበልኩሞ ከ እንታይ ኢልካዮም ሲ ኣይምልስዎን እዮም። ብጣዕሚ ዘሕዘነኒ ከዓ ንዚ ማለት እዩ። ቅድሚ እቲ ላዕለዋይ መሪሕነት ጉባኤ ሊቃውንትን ሰላም ኮይኑ ኢሎም ንዩቲዩቦም ከብሉ፣ ንህዝቢ ካብቲ ምግምማዕ ዝፈጠሩ ከማን ንሳቶም እዮም ነይሮም ማለት እዩ። ኣቐዲሞም ማለት እዩ። ሰላም ኮይኑ ኣብ ሓደ ዕርቂ መፂኡ ኢሎም። ስለዚ ብሓቂ ከ ኣብቲ ናይ ጉባኤ ሊቃውንቲ ከ ነይሮም ድዮም? ኣባ ቀሺ ኣብኣ ከለኹ እውን እግረ መንገደይ ክሓተኩም፣ ነይሮም ድዮም? መምህር ስልጣን ይኹን ከምኡ መምህር ካሳሁን ማለት እዩ። ነይሮም ድዮም ኣብቶም መሶም ናይ ትሽዓተ ላዕለዎት መሪሕነት ማለት እዩ። ኣቐዲሞም ናብ ህዝቢ፣ ነቲ ህዝቢ እውን ኣብ ፈተናን ኣብ ዘይተደለየ ነገርን የእትዮሞ ነይሮም እዮም። ካበይ ዝወፀ ክስታይ እዩ ማለት እዩ። ቅድሚ እቲ ዕርቀ ሰላም ምፍፃሙ ሲ ኣብ ዩቲዩብ ኣናፊሶሞ ነይሮም። እወ፣ ሕጂ ኣብቲ ናይ ውልቀ ሰባት ኣቲና ምዝራብ ፅቡቕ ደስ ኣይብለንን ንዓይ። ግን ኣብቲ ጉባኤ ሊቃውንቲ ምንባር ኣይነበሩን። ግን ብዛዕባ እዚ ምቕባሎም ሓደ ፅቡቕ ነገር ንዕኦም ዝተረድኦም ነገር ክህሉ ይኽእል ይኸውን እዩ፣ ወይ ዘየሎ ክኸውን ይኽእል እዩ። ሓንቲ ነገር ግን እንታይ ኣላ፣ ብዙሕ ግዜ ወልደኣብ ዕድመ ገይሩሎም ኣሎ ፊት ንፊት ክዛረቡ። ሕጂ ትማሊ እውን ኣነ ሰሪሐ ኣለኹ እታ ዕድመ ማለት እዩ። ሕጂ ወልደኣብ ኦልሬዲ መሊሱ ኣሎ። ኣነ ፊት ንፊት ምስኣቶም ኣብ ዝደለኹሞ ሰዓት ክራኸብ እኽእል እየ ኢሉ መሊሱ ኣሎ። ካሳሁን ኣይመለሰን፣ ኣይንፅበዮ ኣለና ማለት እዩ። ጌና ክምልስ ተስፋ ንገብር። ሕጂ እንታይ እዩ፣ ሓደ ሰብ ተቐቢሉ ኣለኹ፣ እዚ ዋላ 90 ሚእታዊ ዋላ 100 ሚእታዊ ፅቡቕ እዩ ንዓይ ክብል ይኽእል እዩ። ነዚኣ ግን መፂኡ ምስቲ ኣነ ኸኣ ኣይተቐበልኩዋን ዝብሎ ዘሎ ኣካል መፂኡ ክማጎተላ እንተትኽእል ግን ብጣዕሚ ፅቡቕ ነይሩ ማለት እዩ። ሕጂ ስለምንታይ 90 ኣልካ፣ ስለምንታይ 80 ኣልካ ኣየገድስን እዩ። ንዕኡ 90 ክርድኦ ክእል እዩ፣ 100 ሚእታዊ ክርድኦ ክእል እዩ፣ እቲ ቁኑዕነት ናይቲ እንታይ ሽሙ ማለት እዩ። ግን ነዛ ቅንዕቲ እዚኣ ዝበልካያ ኣብ ሰብ ክትሓልፋ ኣለካ። እዛ 90 ሚእታዊት ኣየናይ፣ 10 ሚእታዊት እውን ኣየኖት እየን ተን ተሪፈን ዘለዋ እውን ናብ ህዝቢ ከተሕልፈን እውን ክትክእል ኣለካ። ሕጂ ፊት ንፊት ቀሪቦም፣ ወልደኣብ ስለ ዝዓደሞም ቅድሚ ሕጂ ማለት እዩ ደጋጊሙ ክዛረቡ እንተትኽእሉስ እንታይ ምበልካ? ጽቡቕ ዶ? ዓዲምናዮም ኣለና እሞ፣ እድሉ ዶ ትዘረቦም ስኻ ክትብል ክዛረቡ? በዚኣ እወ፣ በቐሺ፣ ምኽንያቱ ሲ ኩሉ ግዜ ከምዚ ደስ፣ ኣነ ብጣዕሚ እዩ ደስ ዝብለኒ። ምኽንያቱ እታ ትማሊ ወሪአያ ነይረ እንዴ፣ ንክልቲኦም ኣምፂኹም ኣብ ማእኸሎም ጌርኩም እንታይ እቲ 90 ሚእታዊት ዘቐብሎ ዘሎ፣ እቲ 10 ሚእታዊት ከዓ ዝጠራጠረሉ መንገድስ እንታይ እዩ? ልክዕ እቲ ናቱ መሰሉ እዩ ከም ዝበልኩሞ ማለት እዩ። ስለዚ እቲ 90 ሚእታዊት ሲ ንዓና እውን ክበርሃልና ክእል ኣለዎ። ምክንያቱ ኣብቲ ኣኼባ ዝኸድናዮ እኮ ግዜ ኣይነበረን ኣባቐሺ። ምክንያቱ ግዜ ኣይነበረን፣ ብፅቡቕ መንፈስ እዩ ጀሚሩ። ኣብ መወዳእቱ ግን ይመስየና ነይሩ ማለት እዩ። ሕቶ ናይ ኩሉ ህዝቢ ስለ ዝነበረ ምሳሕ ነይሩ፣ ቁርሲ ነይሩ፣ ኣርፊድና ስለ ዝጀመርናዮ እውን እቲ ግዜ ኣይኣኽለናን ነይሩ። ሕጂ ንዑ ክገልፁልና እውን ኣዝዩ ደስ ዘብል እዩ ማለት እዩ። ሰብ ሲ ምርጭ እዩ፣ እንድሕር ከምዚ ተቐቢለየ ዝብል እንድሕር ኮይኑ እቲ 90 ሚእታዊት እንታይ መቐበሊኡ ናቱ ዕላማ እውን ምፍላጥ እውን ፅቡቕ እዩ። እሞ መዘምር ፍቕረ ይኣኽለና እዩ ሎሚ፣ ሰዓትካ እውን ኣክል ኣሎ ናይቲ ኣይ ሕክምና። እወ። ብጣዕሚ እቲ ዘረባ ምመሽካ እዩ ድገፍሕ ጸኒሑ። ድሓን ካልእ ግዜ እውን ተራኺብና ከነዕልል ስለ ንኽእል ንሎሚ እዚ ክኣኽለና እዩ። መጠረሽታ እስኻ ክትብሎ ትደሊ ኣለካ ድዩ? እወ፣ ኣነ እኳ ኣብ ብዓብዩ ኣቦታት ስለ ዘለኹ እሞ ኣነ እኳ ተራ ምእመናን እየ፣ ግን ሓፈሻዊ ህዝብና ክንነቅሕ ክኽእል ኣለዎ። ናይ ብሓቂ እዚ ዕርቀ ሰላም ሲ መፅሓፍቲ ክፍተሽ ክኽእል ኣለዎ። ምክንያቱ ቤተክርስትያንና ዓበይቲ ሰለስተ ጉባኤ ትፈልጥ፣ ብኢና ንኸይድ ማለት እዩ። ስለዚ ብሓቂ እዚ ሰለስተ ዓበይቲ ጉባኤ ዝተፈፀመ ብኡ መንገዲ ከዓ ስሕተት ትምህርቲ ኣብ ጌጋ ትምህርቲ ዝፀንሐ ሰብ ኣምፂኻ ካብ ሕጂ ንደሓር ተዓቂቡ ኸይድ ክሳብ መዓስ እዩ? እዚ ንምእመናን ካብቲ ሓደ መርከብ ተሰኪምካ ናብቲ ሓደ መርከብ ከተጉዕዞ ብጣዕሚ ኣዝዩ ዝኸብድ እዩ። እዚ ከዓ ሃይማኖት ስለ ዝኾነ ምስ ፖለቲካ ይኹን ምስ ናይ ግብፂ ተፀጊዕኻ ምእመናን ከተጥፍእ ኢልካ ትሓስብ ተሊኻ ብጣዕሚ ጌጋ እዩ። ስለዚ ህዝብና ክነቅሕ ክእል ኣለዎ። እዚ ፅባሕ ንግሆ ብዙሕ እውን ኣይክስጉምን እዩ። ህዝብና ጥራሕ ክንነቅሕ ኣለና። ቤተክርስትያንና ወላ ክርስቶስ እውን ካብቶም 5120 ወለዶ እዩ ሒዙ ተሪፉ። ናይ ዝበዝሓኻ ኣይኮነን ማለት እዩ። እንታይ ደኣ ኣብ እምነት ናይ ዝጸንዓኻ እዩ ማለት እዩ። መምህር ወመገሰጽ እያዶሉ ለገጽ ይብል ቅዱስ ጳውሎስ። ቅንዕና፣ ፍርሃት እግዚኣብሔር፣ እታ ቅንዕና ናይ እምነት ኣቦታትካ ጸኒዕኻ ምውጋእ፣ ምቅላስ በቃ። ንሳ እያ ዝብል ኣቦና ማለት እዩ። እግዚኣብሔር ሃበለይ፣ ሎመዓልቲ ብዚ መጺኻ ነዚ ኣብ ባይታ ዝነበረ ሓቂ ስለ ዝነገርካና ኣንየለይ። ኣንተወይ ንእሽተ ብጌጋ ተረዲእካ ነይረ። ኣቡነ ሲኖዳ ንኣቡነ መቃርዮስ ሰላም ኣይደልዩን እዮም ኢሎሞም ትብል እሞ፣ እሳ ቅሬታ ሓተላ ደሊ፣ ኣይ ብጌጋ እያ ንዓይ ተረዲኣትኒ። ኣቡነ ሲኖዳ ንኣቡነ መቃርዮስ ኣይኮኑን ኢሎም፣ ነቶም ምስኦም ደለዉ ግን ሰላም ኣይደልዩን እዮም ኢሎሞም። እታ ርግጽቲ ኮናት ነገርናያ ግን ናይ ትምህርቶም ግን ካብ ቀደም ስሕተት ትምህርቲ ከም ዘለዎ ግን ኣምኑ ነይሮም እዮም። ጽብቕቲ እዚኣ። እምበኣረ ሰማዕትና፣ ምሳና ነዚ ናይ ሎም መዓልቲ ዝገበርናዮ ቃለ መጠይቕ ኣብዚ ወዲእና ኣለና። ቀጻሊ ካብ ዝተፈለየ መደባት ሒዝና ንመጽእ ንኸውን። ናይ እግዚኣብሔር ቅዱስ ፍቓድ ይኹን። ሕጂ ግን ጉባኤና ኣብዚ ንወጽእ ኣለና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። እግዚኣብሔር ኣምላኽና ስሙ ዝኸበረን ዝተመስገነን ይኹን። ኣጀሚሩ ዘፈጸመና እግዚኣብሔር ኣምላኽ ክብሪ ነቲ ቅዱስ ስሙ ይኹን። ኣቡነ ዘበሰማያት ንበል። ናሁ።